ሰላም ሰላም ተኸታተልቲ መደብና፣ መደብ ደቂ ሓደ ልቢ፣ ከመይ ኢልኩም ውዒልኩም፣ ከመይ ኢልኩም ኣምሲኹም? ከምቲ ልሙድ ሰላም ከም ትብሉ ተጠራጢረ ኣይፈልጥን። እቲ ምንታይ ሰላም ዝዘርእ ሰላም ክዓጽድ ተፈጥራዊ ባህሪ እዩ። ኣብ ዓለም እቲ ዝኸበረ ሰላም እዩ፣ ዝኸበረ ዋጋ ንሰላም ዝኸፈለ እንተሎ ኸኣ ህዝብና ህዝቢ ኤርትራ እዩ። ስለዚ ኣብ ኩሉ ኩርናዓት ዓለም ኮንኩም ትከታተሉ መደብና መደብ ደቂ ሓደ ልቢ፣ ደጊመ ሰላም፣ ከመይ ቀኒኹም፣ ከመይ ኣምሲኹም፣ ከመይ ውዒልኩም ከኣ ነቶም ኣብ ቀትሪ ዘለኹም፣ ኣብቲ ምሸት ዘለኹም ከኣ ከመይ ኣምሲኹም? እምበኣር ናይ ሎሚ ምሸት መደብና መደብ ደቂ ሓደ ልቢ ወይ ከኣ ናይ ሎሚ መዓልቲ መደብና ብምኽንያት ምጅማር ብረታዊ ቃልሲ ህዝቢ ኤርትራ 1 መስከረም እዩ ክኸውን። ሕጂ ምጅማር ብረታዊ ቃልሲ ምናልባት ገለ ገለ ኣብዚ ፖስት ዝገበርክዎ ኣሎ። እንታይ እዮም ዝገብርዎ? ከምዚ እንታይ ትርጉም ኣለዎ? ጽንጽዋይ እዩ፣ ሕንቅሊ ሕንቅሊተ እዩ ድብል ሓደ ሓደ ኣብዚ ናተይ ኮሜንቲ ፖስት ዝገበርክዎ ዝረኣኹ ኣለዉ። ጽቡቕ እዩ፣ ርእይቶኹም ከኣ ክትህቡ ኣለኩም ኩላኹም። ሕጂ መሰረቱ ዘይፈልጥ ሰብ ክፈልጥ ኣይክእልን እዩ። ምጅማር ብረታዊ ቃልሲ እንታይ ማለት እዩ? ምጅማር መባእታ ቤት ትምህርቲ እውን እንታይ ማለት እዩ? ነናቱ ምጅማር ምጅማር እዩ። እቶም ምናልባት ዘይተረዳእኩም ዘሎ ገለ ብዙሕ ግዜ እኳ ተዛሪብናሉ እንተኾድና፣ ዋላ እውን ከምቲ ዝድለ እኳ ክንገልጾ ዓቕሚ እንተዘይብልና፣ ምናልባት እስኪ ንገለ ገሌኹም ክነዘኻኽረኩም ኢና። ምጅማር ብረታዊ ቃልሲ እንታይ እዩ? ህዝቢ ኤርትራ ከመይ ኢሉ ብረታዊ ቃልሲ ጀሚሩ? ብረታዊ ቃልሲ ኸ ንምንታይ ዕላማ እዩ ነይሩ? ኣብዚ ኣተኪርና ንሎም ምሸት ወይ ንሎም መዓልቲ ገለ ክንብል ኢና ማለት እዩ። እምበኣር ተኸታተልቲ መደብና መደብ ደቂ ሓደ ልቢ፣ ናይ ሎም ምሸት መደብና መደብ ደቂ ሓደ ልቢ እዚ ዝብለኩም ዘለኹ ፕሮግራም ምጅማር ብረታዊ ቃልሲ ማለት ህዝቢ ኤርትራ ብገዛእ ዓዱ፣ ብገዛእ ሃገሩ፣ ብገዛእ መሬቱ ከም ሓደ ፍንፉን፣ ከም ሓደ እንስሳ ብታንኪ ዝርገጸሉ፣ ብሴፍ ዝቕንጸለሉ፣ ጥንስቲ ኣብ ከብዳ ዘሎ ዕሸል ምስ ወዳ ብሳንጃ ትቕደደሉ፣ ኣብ መሳጊድ ከይዶም ዝሕረድሉ፣ ዝቕተልሉ፣ ኣብ ቤተ ክርስቲያን ከይዶም ዝቕንጸልሉ፣ ኣብ ቤቶም መንበሪ ከሎ ኸኣ ብታንኪ ዝርገጽሉ ዝነበረ እዋን እዩ። ስለዚ መሰል ህዝቢ ኤርትራ ንምርግጋጽ፣ ሓራ ህዝቢ ኤርትራ ሓራ ንምርግጋጽ፣ ናጽነት ህዝቢ ኤርትራ ንምርግጋጽ፣ እምበኣር እቶም ከምዚ ኸማይ ከምዚ ኸማኹም ዘይኮኑ ውፉያት ሓርበኛታት እዮም ነዚ ምጅማር ብረታዊ ቃልሲ ጀሚሮሞ። ኣቦ ናይቲ ጀማሪ ኸኣ ሓደ ካብቶም ጀጋኑ ምዑታት ከኣ እድሪስ ዓዋተ ወይ ከኣ ሓምድ እድሪስ ዓዋተ ይበሃል። ሓርበኛ ሓምድ እድሪስ ዓዋተ ነዚ ብረታዊ ቃልሲ እዚ ከካይዶ ከሎ ንምንታይ ዕላማ ያካይድዎ? ስለምንታይ እዩ ከምኡ ገይሩ? ንዝብል ኩሉ ግዜ ንሕና ከም ደቂ ሰባት ከም ኤሪትራውያን ነዚ ምረትን መግዛእትን ሓራ ንምግባር ደኣ እምበር ንቤቶም ክሃንጹ፣ ንቤቶም ከኣ ከልምዑ ወይ ከኣ ንግራቶም ከልምዑ ኢሎም ሞባእ ኣይተኸፍሉን እቶም ብሉጻን ሕሩያን ሰማእታትና። ስለዚ ምጅማር ብረታዊ ቃልሲ ህዝቢ ኤርትራ ካብ ጭቆና ዝተላዕለ፣ ካብ ምረትን መግዛእትን ዝተላዕለ፣ ነቲ ምረት ካብ ምረት መሊሶም ንበረኻ ንምረት ዝወጹ ምዑታት ኣቦታትና ጀመርቲ ብረታዊ ቃልስና ብ1 መስከረም እዮም ጀሚሮሞ። እምበኣር 1 መስከረም ምጅማር ብረታዊ ቃልሲ ህዝቢ ኤርትራ እዩ፣ ናይ ዝኾነ ሰብ ኣይኮነን። ምናልባት ብግሊ ሰባት ናይ ዓዋተ ኢዶ ናይ ሓደ ኢዶ፣ ኖ፣ ናይ ዓዋተ ኣይኮነን። ዓዋተ ንህዝቢ ኤርትራ ገንሸል ዝወፀ ሓደ ካብ ማህፀን ኤርትራዊት ኣደ ዝፈረየ ምዑት ኤርትራዊ እዩ። ስለዚ ዓዋተ ክጅምሮ ከሎ ነዚ ንብሎ ዘለና ነዚ ሕሰምን መከራን ናይ ህዝቢ ኤርትራ ርእዩ፣ ነዚ ሕሰምን መከራን ህዝቢ ኤርትራ ንምቕንጣጥ እዩ ነታ ፈላሚት ብረታዊ ቃልሲ ትብል 1 መስከረም ሰይሚዋ። ስለዚ ምናልባት ምጅማር ብረታዊ ቃልሲ ንህዝቢ ኤርትራ እንታይ እዩ ነይሩ? ንህዝቢ ኤርትራ እዩ ብረታዊ ቃልሲ ትርጉም ዘለዎ። ንዘይ ኤርትራዊ ትርጉም የብሉን። ሕንቅል ሕንቅሊተይ ኮይኑ ክመስሎ ክእል እዩ። ንዘይፈልጥ ደሓንኩን ዝበለ እውን ኣይርድኦን እዩ ትርጉሙ። ምናልባት መጥሓን ኣዴታትናሲ ክጥሕና ከለዋ ቀደም እንታይ እየን ይወቕርኦ። ምኽንያቱ ክውቀር ኣለዎ እቲ እኽሊ መታን ጽቡቕ ገይሩ ክጠሓን። ገለ ገለ ሰባት ከኣ ገና ሓንጎልኩም ክሳብ ሕጂ ደይተስእ ኣሎ። ምውቃር ዝበሃል ኣሎ። ምሸትን ንጎን ትወቕሮ ከምዚ ጌርካ ነቲ ሓንጎል። ነቲ ዘይፈልጥ ኤርትራዊ፣ ናይ ብሓቂ ኤርትራዊ እንድሕር ብዛዕባ እዚ ትርጉም እዚ ዘይተረድኣካ፣ ናይ ሓደ ውልቀ ሰብ ኮይኑ ዝመስለካ፣ ትርጉም ናይ 1 መስከረም ዘይርድኣካ ሰብ እንተለኻ ወይ እንተለኺ ወይ እንተለና፣ እዚ ሕጂ ምውቃር ሓንጎል ዝበሃል ኣሎ። ሓንጎልካ ንጎን ምሸትን ክትኩስኩሶ ኣለካ። ስለምንታይ እዩ ተጀሚሩ ብረታዊ ቃልሲ ህዝቢ ኤርትራ? ቃልሲ ብረታዊ ህዝቢ ኤርትራ ካብ ምረትን ቅንጅሕትን ካብ መቕተልትን መስዋእትን ሓራ ንምዃን ተባሂሉ ንሓርነት ህዝብን መሬትን ኤርትራ ዝወፀ ዝተጀመረ ብረታዊ ቃልሲ እዩ። ስለዚ ምጅማር ብረታዊ ቃልሲ ህዝቢ ኤርትራ ብ1 መስከረም ተጀሚሩ፣ ብኣቦና ሓምድ እድሪስ ዓዋተ ኸኣ እዩ ተጀሚሩ። እዚ ኣቦ እዚ ኸኣ ኣቦ ህዝቢ ኤርትራ እዩ። ኣቦ ህዝቢ ኤርትራ ኣብ ውሽጥን ኣብ ወጻእን ዘሎ፣ ሃይማኖት ዘይፈሊ፣ ዓሌት ዘይፈሊ፣ ኣውራጃ ዘይፈሊ፣ ንሓራ እዩ። ብልጽትን ሕሪትን ስለ ዝነበረት እታ ሓሳብ ከኣ፣ ነዚ ኸኣ ህዝቢ ኤርትራ ከም ውሕጅ ውሒዝሉ። ካብ ዩኒቨርሲቲ ዝወጽእ ገዲፉ፣ ዩኒቨርሲቲ ገዲፉ፣ ካብ ወዲ ሃብታም ሃብቱ ገዲፉ፣ ወዲ ድኻ እውን ነታ ደኣልያ ዝነበረ ስድራ ጠንጢኑ፣ ነዚ ሃገር ሓራ ንምግባር፣ ህዝቢ ኤርትራ ሓራ ንምግባር ዝወሓዘ መንእሰይ በታ ጀማሪት ብረታዊ ቃልስና ዕለት 1 መስከረም እዩ። ስለዚ 1 መስከረም ትርጉም ኣለዎ ንዓና፣ ሓራ ንህዝቢ ኤርትራ፣ ሓራ ንመሬት ኤርትራ፣ ሓራ ንልእላውነት ንዘላእለም ማለት እዩ። ብመሬታ፣ ብባሕራ፣ ብኹሉ ሓራ ንምዃን እዩ። ስለዚ ንሕና ኩሉ ግዜ ኣብቲ መጀመርያ ምጅማር ብረታዊ ቃልሲ ክንብል ከለና፣ እዚ ምጅማር እዚ ሓደ ኢሉ ዝጀመረሉ እዩ። ዕላምኡ ግን እንታይ እዩ? ነዚ ሕጂ ኣነ ንስኹም ንዛረቦ ዘለና ሃገራዊ መንነት እዩ። እዚ ሃገራዊ መንነት ብረታዊ ቃልሲ ህዝቢ ኤርትራ እንተዘይምስረት፣ ወይ ኢትዮጵያውያን ምኾንና፣ ወይ የመናውያን ምኾንና፣ ወይ ሶማላውያን ምኾንና፣ ወይ ከኣ ከም ትክን ንፋስን በኒንና ምጠፋእና። ምኽንያቱ እንተዘይጅመር ነይሩ ናጽነት ኣይምመጸን። ንናጽነት ምጅማሩ ቅርዑይ መሪሕነት እንተዘይነብር ከኣ፣ ህዝቢ ኤርትራ እውን ንመሰሉ እንተዘይቃለስ፣ እዚ ኣነ ንስኹም ንዛረቦ ዘለና ሕጂ ኣብ ዘይንፈልጦ ዓውድታት ንኣቱ ዘለና፣ ሳላቶም ነዛ ዕለት እዚኣ ዝመስሮ ኣቦታትና፣ ነዛ ዝተመስረተት ዕለት ከኣ ንዕኡ ከኣ ህዝቢ ኤርትራ ስለ ዝወሓዘሉ፣ ብቕልጽሙ፣ ብደሙ፣ ብዓጽሙ ነዛ ሃገር እዚኣ ኸኣ ካብ 1 መስከረም ክሳዕ እዛ ሕጂ ዕለት እዚኣ ልእላውነታ ዘረጋገጸላ፣ ንኸይትዝመት፣ ንኸይትውረር፣ ህዝቢ ኤርትራ ከይሕረድ፣ ብታንኪ ከይርገጽ ብሉጽ ሕሩይ ተኸፊልዎ፣ ስጋዕ እዛ ሕጂ ዕለት ነብረላ ዘለና ሃገራዊ መንነት ዘይነበረና፣ ንሃገራዊ መንነት ዘልበሰና እዩ 1 መስከረም። ምኽንያቱ 1 መስከረም እንተዘይጅመር ነይሩ፣ ብረታዊ ቃልሲ ህዝቢ ኤርትራ እንተዘይጅመር ነይሩ፣ እዛ ሃገረ ኤርትራ ትበሃል ኣይምሃለወትን። ሃገረ ኤርትራ እንተዘይሃልያኸ ንሕና እውን ኣይምሃለናን። ንሕና እንተዘየሊና ሕጂ እንታይ እዩ? ንሕና ሕጂ እንታይ ኢና? ከምዞም ዚንጋሪ ተበቲና ምሃለና። እቲ ኤሪትራ ዝብል ካብ ኦሪት ዝተመስረተ እዩ። ግን ከም ሃገር ደው ኢላ ክትነብር ብምጽወታ፣ ብትካቦ፣ ብልመና ኣይኮነን ናጽነት ናይ ኤርትራ መጺኡ። ብሉጽ፣ ሕሩይ፣ ብልጽቲ፣ ሕርይቲ ሞባእ ዝተኸፍሉላ ሃገር እያ። ስለዚ ነዛ ሃገር እዚኣ ሞባእ ዝተኸፍለላ እንታይ ናጽነት እሞ ኣለዎ እዩ? እንታይ ናጽነት ኣሎ እዩ? ኣብ ደገ ኾንካ ከምዚ ትብል ኣለኻ፣ ከምዚ ትብል ኣለኺ። ስምዑ። ኣነ ኣብ ደገ እንተልየ ኤርትራዊ እየ፣ እስኻ ኣብ ደገ እንተለኻ ኤርትራዊ ኢኻ። ኣብ ውሽጢ ዘለዉ ኤርትራውያን እዮም፣ ኣብዚ ዘለና ኸኣ ኤርትራውያን ኢና። እቲ ትርጉም ግን ንኤርትራ ሃገራዊ መንነት ተፍቅሮ ዶ ኣይተፍቅሮን እዩ? ሃገራዊ መንነት ብግዴታ ኣይዕደልን እዩ፣ ብምርጫ ክትወስዶ ትኽእል ኢኻ። ኣይድለየንን እዩ እንተኢልካ፣ እስኻ ነቲ ሃገራዊ መንነት ክሒድካ፣ ነቲ እስኻ ዘለኻዮ ዓዲ መሲልካ ክትነብር ሙሉእ መሰል ሓላፍነት ኣለዎ ሰብ። ሃገራዊ መንነት የቑርረኒ እዩ ዝበለ ኸኣ፣ ከምቲ ዝበልኩም ቅድሚ ሕጂ፣ ነዚኣ ጋቢ ናይ ጎረቤትና ተገምጊሙ ሃጽ ክብል ይኽእል እዩ። ወይ ኣብቲ ዘለዎ ዓዲ ኸኣ መሽሙሹ ክነብር ይኽእል መስል። ስለዚ ሕጂ ሃገራዊ መንነት ኤርትራ ክመጽእ 1 መስከረም እዩ ወሊድዎ። ካብ 1 መስከረም እንተዘይውለድ ነይሩ ሰውራ ኤርትራና፣ ካብ 1 መስከረም እንተዘይጅመር ነይሩ ሰውራ ኤርትራና፣ መንግስቲ ኤርትራ እውን ኣይምሃለወን። እዚ መንግስቲ እዚ ኸኣ ነዛ ሃገር እዚኣ ናጽነት ኣይመምጽኣላን። ናጽነት ጥራሕ ዘይኮነ ሃገራዊ መንነት እውን ኣይምሃበናን። ስለዚ ንሕና ኩሉ ግዜ ክነቕልበሉ ዘለና፣ እቶም ንፈልጥ ከም ንፈልጥ ክንፈልጦ ኣለና። እቶም ዘይንፈልጥ ከ ደጋጊምካ ከተንብቦ ኣለካ ንታሪኽካ። ታሪኽ ናይ ጎረቤትካ ታሪኽካ ኣይኮነን። ሃይማኖት ናይ ጎረቤትካ ናትካ ሃይማኖት ኣይኮነን። ሓንቲ ሃገር ናይ ገዛ ርእሳ ሃይማኖት ኣለዋ። ሓንቲ ሃገር ናይ ገዛ ርእሳ ታሪኽ ኣለዋ። ሓንቲ ሃገር ናይ ገዛ ርእሳ ባህሊ ኣለዋ። ባህሊ፣ ታሪኽ፣ ሃይማኖት ናይ ገዛ ርእሳ ሓንቲ ሃገር ትውንኖ ንዓ እዩ ዝመስል ነታ ሃገር። ንዓ ዘይመስል ኣብታ ሃገር ሱር የብሉ። ስለዚ ንሕና ብምስልምና ብክርስትና እንድሕር ኢልና፣ ምስልምና ናትና ካብ ካልእ ምስልምና ዝተፈልየ እዩ። ብክሳድ ሰብ እንተሓረደ ኣላሁ ኣክበር ኣይብልኒ ናትና። ካብ ካልእ ዝተፈልየ እዩ። ብጎረሮ እንዳቆረፀ ኣላሁ ኣክበር ኣይብልኒ ናትና። በስመ ኣብ እንዳበለ ሰብ ኣይሓርድኒ ናትና። ብገደል ኣያፅድፍኒ። እንታይ ደኣ ትርጉም ኣሎ? ብስም ኣላህን ኣምላኽን እንተጸሊኻ ወይ ከዓ ዱዓ እንተጌርካ ንነብስኻ ድሕነት ትረኽበሉ፣ ንሃገርካ ድሕነት ትረኽበሉ፣ ንህዝብኻ እውን ድሕነት ትረኽበሉ ኢኻ። ናትና ሃይማኖት ካሊእ እዩ፣ ናትና ባህሊ ካሊእ እዩ፣ ናትና ታሪኽ ከዓ ካሊእ እዩ። ዋናታቱ ከዓ ንሕና ጥራይ ኢና፣ እቶም ኤርትራውያን። ነዚ ዘይወሓጠልኩም ሰባት እንተለኹም፣ ነዚ ዘይትቕበልዎ ሰባት እንተለኹም፣ መሰል ኣለኩም። ኣቑሪርና ሃገራዊ መንነት ኤርትራ ዝበለ ወይ ታሪኽ ኤርትራ ንዓይ ኣይዕጉብን እዩ ዝበለ ክዓግብ እንተደልዩ ብረቱ ልዒሉ ከይዱ ሜዳ ክወርድ ይኽእል እዩ። ነዚ ታሪኽ እዚ ክብልል ዝኽእል፣ ነዚ ሃይማኖት እዚ ክብልል ዝኽእል፣ ነዚ ባህሊ እዚ ክብልል ዝፍትን ሰብ ግን ናይ ሃገራዊ መንነት ቅልውላው ዘለዎ ሰብ እዩ። ወይ ሓደ ስሱዕ ሰብ እዩ። ስሱዕ እንድሕር ኮይኑ ብገንዘብ እዩ ዝግዛእ። ስለዚ እቶም ብገንዘብ ተገዝኡ ኩሉ ግዜ ኣብ ሃይማኖት ተሓቢኦም ይነብሩ እዮም፣ ኣብ ኣውራጃ ተሓቢኦም ይነብሩ እዮም፣ ኣብ ዓሌት ተሓቢኦም ይነብሩ እዮም፣ ኣብ ኩሉ ታሪኽ እውን ተሓቢኦም ይነብሩ እዮም። ስለዚ ሕጂ ንታሪኽ ህዝቢ ኤርትራ ክትድውን እንድሕር ኮንካ ታሪኽ ህዝቢ ኤርትራ ኣይንታይካን እዩ ንዓኻ። እስኻ ኢኻ ዘይኤርትራዊ እምበር እቲ ታሪኽ ኤርትራ ንኤርትራውያን ግን ትርጉም ኣለዎ ንዓና። ብሉፃን ሕሩያን ዝኸፈልናሉ፣ ሞባእ ኣሕዋትናን ኣቦታትናን ዝኸፈልናሉ፣ ወርቃዊ ግዜኦም ኣቦታትናን ኣሕዋትናን ዝኸፈልሉን ዝኸፍልሉ ዘለውን እዩ። ስለዚ እዚ ሕጂ ናትና ምጅማር ብረታዊ ቃልሲ ንዓና ሓበን እዩ። ምኽንያቱ ሓበንና ከዓ ጀሚርና ንድሕሪት ስለ ዘይተመለስና እዩ። ነታ ዝደለናያ ናጽነት ኣምጺናያ፣ ነታ ዝደለናያ ሃገር ወኒናያ፣ ነታ ዝደለናያ ሰላም ከዓ ዓቂብናያ ንነብር ኣለና። ነዚ ደይወሓጠሉ ኤርትራዊ ወይ ነዚ ደይፈልጥ ኤርትራዊ ኣሎ ድዩ? ስለዚ ብዛዕባ 1 መስከረም ገሊኹም እንታይ ክኾነና እዩ ዶ፣ 1 መስከረም ናትና እዩ ዶ፣ ናይ ሓደ፣ ኖ። እስኻትኩም ኢኹም ጽንጽዋይ መጽሓፍቲ ተንብቡ። ጽንጽዋይ መጽሓፍቲ ዘንብብ ጽንጽዋይ እንዳበለ እዩ ዝነብር። ምኽንያቱ ጽንጽዋይ መጽሓፍቲ እንድሕር ደንብብ ኮይኑ ሰብ ብዛዕባ ጽንጽዋይ ጥራይ ድኺ ናይ ብሓቂ ሪሊ ዘለዎ ታሪኽ እንድሕር ከንብብ ደሎ ታሪኽካ ተወከስ ቅድም። ኤርትራዊ ትኾንካ እየ ድብል ዘለኹ ሕጂ። ኣነ ኤርትራዊ ኣየድልየኒ እንትብል ተኾንካ ከማን ኣብዚ ውራይ ናትና ኣየድልየካን። ግዜኻ እንተዘየጥፋእኻ፣ ግዜኺ እንተዘየጥፋእኺ፣ እንተዘይሓሸሽካ፣ ንሃገራዊ መንነት ናትካ ትንዕቕ እንተለኻ፣ ንታሪኽ ናትካ ትንዕቕ እንተለኻ፣ ታሪኽ ኣቦታትካን ኣዴታትካን እንድሕር ተቋሽሽ፣ ንስኻ ንገዛእ ርእስኻ ቀሸም ኢኻ ወይ ቀሸም ኢኺ። የለኻን። ኣብ ደዓመረ ትኸይድ፣ ኣብ ኣጎድዎ ማጋርያ ከይድካ ተኣጉድ፣ ኣብኡ ከይድካ ኻ ትስሕን። እሱ ናትካ እዩ። ስለዚ ሕጂ መሰልካ ኻ እዩ። ኣነ ሃገራዊ መንነት ኣይደልን ዝብል መሰል ኣለዎ። ስለዚ ምናልባት እቲ ቃልሲ ንናጽነት ንብል ዘለና፣ ናጽነት ናይ መን እዩ እዚ? ናጽነት ልእላውነት ህዝቢ ኤርትራ እዩ። ናጽነት ባሕሪ ኤርትራ እዩ። ናጽነት ሰማያት ኤርትራ እዩ። ናጽነት ምድሪ ኤርትራ እዩ። ብባሕሪ፣ ብምድሪ፣ ብሰማይ ኤርትራ ከም ዘይ ከም ካልኦት ብደምን ዓጽምትን ተኸሊላ፣ ብደምን ዕጽምትን ከዓ ተኸሊላ ትነብር ኣላ። ናጽነት ቅድም ትርጉም ፍለጥዎ። ናጽነት የለን ኣብ ኤርትራ ገለመለ ኢልኩም ትዛረቡ። ናጽነት ከመይ ድዩ? ናጽነት እኮ ኤርትራዊ ብሃገራዊ መንነቱ ባዕሉ ብገዛእ ርእሱ ዝመርሕን ዝምራሕን፣ እዚ እኮ እዩ ናጽነት ዝበሃል። ጓና ዘይኣትዎ፣ ካልእ ጻዕዳ ዘይኣትዎ፣ ካልእ ጸሊም ዘይኣትዎ፣ ካልእ ብጫ ዘይኣትዎ እኮ እዩ። ብኣና ተመሪሕና ንነብር። ካብ ሓንቲ ጸባ ላም ዝተሓልበ ሰቲና ንነብር፣ ካብ ሓንቲ ግራት ዝተፈትለ ክዳን ፈቲልና ንነብር፣ ካብ ሓደ ግራት ዝተዘርአ እኽሊ ሓሪስና ኸኣ ንምገብ። ዝኾነ ይኹን ንዓና ኣመጋግባ ክነግረና ዝኽእል፣ ኣመጋግባ ክሕግዘና ዝኽእል፣ ኣከዳድና ክሕግዘና ዝኽእል፣ ኣመራርሓ ሃገር ክሕግዘና ዝኽእል የለን። እንኮ ኤርትራዊት ሃገር ጥራይ። ኣብ ካልእ እንድሕር ታሪኽ ተንብቡ፣ እንድሕር ትከታተሉ፣ ዝኾነት ኣህጉር ኣፍሪቃ ማዕድና ተዘሚቱ፣ ህዝባ ብኣደዳ ዘይተኣደነ ኬሚካል ኣብ ስቓይ ይነብር ኣሎ፣ ብድኽነት ኣብቲ ዘይደልየ ተጨው ይነብር ኣሎ። ንሕና ከም ንሕና ኤርትራውያን ግን ዝኸፈልናሉ ናጽነት ብወግዒ ለቢስናዮ ንነብር ኣለና። ማሕበራዊ ፍትሒ እንታይ ማለት ድዩ? ማሕበራዊ ፍትሒ የለን ድዩ ኣብ ኤርትራ? ወዲ ሃብታም ወዲ ድኻ ኣብ ሓደ ቤት ትምህርቲ ዶ ኣይኮኑን እዮም ዝመሃሩ? እታ ኣብ መታሕት ዘላ ኣብ ኣስመራ ዘላ ኣብ ሓደ ሆስፒታል ዶ ኣይኮነን ዝሕከማ ወይ ዝሓርሳ? እቲ ኣብ ኣስመራ ዘሎን ኣብ መታሕት ዘሎን ብሓንቲ ኣውቶቡስ ዶ ኣይኮነን እዩ ዝጓዓዝ? እቲ ኣብ ኣስመራ ማይ ዘሎ ጽሩይ ማይ ዝስተ ኣብ ጋሽ መታሕት የለን ድዩ? ደስ ካልእ ማሕበራዊ ፍትሒ ኢኹም ትደልዩ? ናይ መግዛእቲ ትናፍቑ እንተ ነይርኩም፣ ምናልባት ምልሻ ስርናይ እንተ ነይሮም ኣቦታትክን ኣዴታትክን፣ ምናልባት ንዑ ትናፍቑ ኣለኹም። ዓሻስ ሙት ናፍቕ ዝበሃል ምስላ ኣሎ። ዓሻኻ መግዛእቲ ምንፋቕ ከሎ እዩ። ወይ ንመግዛእቲ ዘየርከበሉ ኹን፣ ናይ መግዛእቲ ትርጉም ዘይርድኦ ሰብ እውን ክህሉ ይኽእል እዩ። ንሕና ከም ሃገር፣ ኩለን እዘን ሃገራት ናጽነት ብሰማይ፣ ብምድሪ፣ ብባሕሪ ህዝቢ ሓራ ዝኾንና ኤርትራውያን ንበሃል ኣብ ቀርኒ ኣፍሪቃ ንነብር። ካብዚ ንላዕሊ ናጽነት እደሊ እየ ትብል ተኾይኑ ሰብ ኣብ ህዋ ጥራይ ከንሳፈፍ ዘለዎ። ወይ ኣብቲ ዘለዎ ሃገር እዩ ነቲ ሃገራዊ መንነት ንሱ ነቲ ናቱ ክሒዱ በቲ ናይቲ ሃገር ክነብር ኣለዎ። ኣብቲ ነፍሲ ወከፍ ትነብሩሉ ሰባት እዞም ሃገራውያን ትብልዋ ብስም ኤርትራ እኮ ኢኹም ትነብሩ። ብስም ሃገራዊ መንነት ኤርትራ እኮ ኢኹም ትነብሩ። ካበይ ኣምጺኹሞ እዚ ሃገራዊ መንነት? ካበይ መጺኡ ትሓስቡ ዶ ትሓቱ ዶ? እንታይ ተኸፊልዎ ንሃገራዊ መንነት? ኣበይ ነይራ ሃገራዊ መንነት ቀደም? ሃገራዊ መንነት ዝበሃል እኮ ኣብ ኤርትራ ኣይነበረን። ሃገራዊ መንነት ዝወነነ ኤርትራዊ እኮ ኣይነበረናን። ሃገራዊ መንነት እኮ እዚ ሕጂ ዘሎ ህዝባዊ ግንባር ንዲሞክራስን ፍትሕን ንነፍሲ ወከፍ ኤርትራዊ ዓጽምን ደምን ከፊሉ ዝዓደለ እኮ እዩ። ሃገራዊ መንነት እኮ ካብ ቃልስና ዝተወልደ ደምን ዓጽምን እኮ እዩ። ሃገራዊ መንነትና ንታሪኽና ክብርታትናን ዝዕቅብ ሃገራዊ መንነት እኮ እዩ ዘለና። ሃገራዊ መንነትና እኳ ንባህልናን ታሪኽናን ዝዕቅብ ሃገራዊ መንነት እኮ እዩ ዘለና። ዘይባህልኹም ክተምጽኡ ትደልዩ? ዘይታሪኽኩም ክትዕቅቡ ትደልዩ? ዘየሎ ኣብ ዓለም ክተምጽኡ ትደልዩ? ኣብ ህዋ ምሕላም ኣይክላእን እዩ። ክትሓልሙ ትኽእሉ ኢኹም። ግን ነቲ ህዝቢ ዝኣመነሉ፣ ብታሪኹ ዝሕበን፣ ባህሉ ዝሕበን፣ ብሃይማኖቱ ዝሕበን ናጻ ክትገድፍዎ መሰል ኣለዎ። ብኣኹም ዝግዳዕ ሰብ የለን። ሓንሳእ ብሃይማኖት ተልዕሉ፣ ሓንሳእ ብዓሌት ተልዕሉ፣ ሓንሳእ ብኣውራጃ ተልዕሉ። እቲ መሪሕነት ግን ከምኡ ኣይኮነን። እዛ ሰውራ እዚኣ ክትጅመር ከላ ካብ 1 መስከረም መሰረቱ ንናጽነት ኤርትራን ንናጽነት ህዝቢ ኤርትራን ደኣ እምበር ንሓደ እስላማይ፣ ንሓደ ክርስትያን፣ ንሓደ ወዲ ዞባ ደቡብ ወይ ንሓደ ወዲ ዞባ ማእከል ኣይኮነን። እዚኣ ካብ ጫፍ ስጋዕ ጫፍ ደምን ዓጽምን ዝተኸለለታ ሃገር ውሕስትን ክብርትን ጌርና ከነምጽኣ ኢና፣ ውሕግስትን ክብርትን ጌርና ከነንብራ ኢና ኢሎም ብሉጻን ሕሩያን ዝተኸፍሉላ እዮም እዚኦም። ኣብዚ ዋጋ ዕዳጋ ዝበሃል የለን። ንሕና ኤርትራውያን ኢና። ኤርትራውያን ክንከውን ብምጽወታን ትኮባን ዝሃበና ሃገራዊ መንነት የለን። ፍጹም። ንሕና ከም ንሕና ክንነብር፣ ንሕና ኤርትራውያን ንሕና ኮይንና ክንነብር ብቕልጽምና፣ ብደምና፣ ብዓጽምና ጥራይ። ስለዚ እዚ ምጅማር ብረታዊ ቃልሲ ከማን ምስ መረረና፣ ኣብ ውድብ ሕቡራት ሃገራት ጠሪዖም ኣቦታትና፣ ስጋብ ኣሜሪካ ከይዶም፣ ክሳብ እንግሊዝ ከይዶም፣ ምስማዕ ምስ ኣበይዎም፣ እንኮ ምርጫ ብረትካ ኣልዒልካ ምስዚ ዘሎ ባዕዳዊ ምትብጣም ተጣማጢሞም ከ በብዓሸራ ጀሚሮም ክሳብ ታንኪ ብህይወታ ዘይፈልጥዋ ዝነበሩ ታንኪ ሒዞም ነስመራ ዝኣተዉ ኣቦታት ኣለዉ። ስለዚ ሕጂ ምናልባት እቲ ብረታዊ ቃልስና ንሕና ንህዝቢ ንኤርትራ ናጻ ምግባር እዩ። ምኽንያቱ ብረታዊ ቃልሲ ንህዝቢ ኤርትራ እንታይ እዩ? ናጻ ሃገርን ህዝብን ምህናጽ እዩ ነይሩ። ሃገር ተሃኒጻ፣ ህዝቢ ኸኣ ተሃኒጹ ይነብር ኣሎ። ብሃገራዊ መንነትና ኸኣ ተሓቢንና ንነብር ኣለና። ስለዚ ኩሉ ግዜ እቲ ቃልስና ንናጽነት ነይሩ፣ ናጽነት ኣለና። ናጽነት የብለይን ዝብል ሰብ ናጽነት ካልእ ክትደሊ ትኽእል ኢኻ። ንዓና ግን ኣለና። ንዓና ግን ኣለና። ቁም ድብል የብልና፣ ኣጊፍ ድብል የብልና። ንሕና ከም ንሕና ኣፍ ልብና መሊእና ንኤርትራ ብለይቲ ብቐትሪ ንዘረላ። ኣይዘውርን እየ እንተልካ ናትካ ሕማም ጥራይ እዩ። ናትካ ጸገም ጥራይ እዩ። ህዝቢ ኤርትራ ካብ ጫፍ ናብ ጫፍ በታ ደላቶ ህይወቱ ይዘረላ ንኤርትራ። መን ኢኻ ድብሎ የለን። ካብ ከበሳ ኣብ ኣስመራ ከይዱ ክነብር መሰል ኣለዎ። ካብ ኣስመራ ኣብ መታሕት ከይዱ ክነብር መሰል ኣለዎ። ከምኡ መሰል ነይርካ ድዩ ቅድሚ ሕጂ? በየናይ ኣገባብ ከ? እዋን ሕላፍ፣ ሰዓት ሕላፍ ትኸይድ ኣደን ኣቦን ነይራትካ? ወይ ትገይሽ ወይ ንቤተክርስትያን ትኸይድ ትሳለም ነይራትካ? ነይራትኒ እንተልካ እዞም ኣብ ጽርግያ ዝሞቱ መንእሰያት ኣይንታይካን እዮም። እዘን ኣብ ጽርግያ እተሓርዳ ኣዴታትስ ኣይንታይካን እየን ማለት እዩ። እዞም ኣብ መሳጊድ ዝተሓርዱ ኣቦታትካስ ኣይንታይካን እዮም ማለት እዩ። እዘን ኣብ ቤተክርስትያናት ዝተሓርዳ ኣዴታት፣ ኣቦታት፣ መነኮሳት ኣይንታይካን እዮም ማለት እዩ። ስለዚ ኤርትራዊ ክትከውን እንድሕር ኮንካ ቅድም እኮ ብዛዕባ ታሪኽ ኤርትራ ክተጽንዕ ኣለካ። ኣልዕል ኣቢልካ ንኤርትራ እኮ ብሕሜት ኣይትፈልጣን ኢኻ። ንኤርትራ ታሪኻ ፍለጣ ቅድም፣ ዝሓለፈቶ መከራ ቅድም ፍለጦ፣ ዘላቶ ራህዋ ኸኣ ቅድም ኣስተማቕሮ። ንሕና መጉዚት ናይ ዝኾነ ይኹን ምዕራባውያን ኣይኮናን። ክትፈትዎ ክትጸልኦ፣ ክትፈትዉ ክትጸልኡ፣ ናይ ገዛ ርእስና ጎይተት ክንነብር ኢና ኢሉ እቲ መሪሕነትና። ናይ ገዛ ርእስና ጎይተት ኮይንና ኢና ንነብር ዘለና። ምእንቲ መጽወታ ትካቦ ኣብ ትሕቲ ኾነ ይኹን ኣብራኽ ኣይንሰግድን ኢና። ቃል መሪሕነት እዛ ሃገር ኤርትራ እዩ። ንሕና ኸኣ ቃሉ ሰሚዕና ምስኡ ንነብር ኣለና። ንቃሉ ኸኣ ንስዕቦ። እወ፣ ኣይንሰግድን ኣይንንብርከኽን። ኣነ ኣብ ኣሜሪካ እንተልየ፣ ኣብ ኤውሮጳ እንተልየ፣ ንዕኦም ክመስል ኣይደልን እዩ። ኣነ ንዓይ መሲለ እየ ክነብር ዝደሊ። ሕጎም ኣኽቢርካ ክትነብር ተልክምኒ፣ እወ፣ ሕጎም ኣኽቢረ እነብር ኣብ ዓዶም ስለ ዘለኹ። ታሪኾም ግን፣ ብታሪኾም ግን ኣይሕበንን እየ ኣነ። ንዓይ ዝሕብነኒ ኣይኮነን። ታሪኽ ናቶም እዩ፣ ባዕሎም ይሕበኑሉ። ብባህሎም ይሕበኑ ኾኑ፣ ብባህሎም ግን ኣነ ይሕበኒ። ናተይ ባህሊ ኣይኮነን። ብእምነቶም ይሕበኑ ኾኑ፣ ብእምነተይ ግን ኣነ ይሕበን። ብናቶም እምነት ኣነ ኣይሕበኒን። ናተይ እምነት ኣለኒ። ሰለስተ ኣዕኑድ ኣለና። እቲ እምነት ናትና፣ ባህሊ፣ ታሪኽ ኣለና። ስለዚ ንሕና ግዜ ኣብዚ ጫይ ደሓር ክድውለልከ። እስኪ በል ደሓን ክበከ። ኣሎ? ኣሎ። ሃሎ? ሓንሳብ ኮኔክት ገብረካ ምጽናሕ። ኦኬ። ሃሎ። ኦኬ። ቀጽል ጫይ። ኣይ፣ ጠፊእካኒ እንዲኻ? እዋ፣ ኣብ ላይፍ እየ ዘለኹ፣ ፕሮግራም ገብር ኣለኹ። ኦኬ፣ በል ደሓን ክድውለልካ እየ። በቲኣ ሓንቲ ሃይ በለኒ ኢኻ። ሓራይ፣ ሓራይ፣ ሓራይ። ትዛረቦ ኣለካ ድዩ ኣብዚ 1 መስከረም? ኦኬ፣ ሓራይ፣ ሓራይ። ከታተለካ እየ። ሓራይ። ሓራይ። ስለዚ ሕጂ ከም ኤርትራውያን ንሕበነሉ ታሪኽ እንተለና፣ ናትና ታሪኽ ደኣ እምበር ናይ ጎረቤትና ታሪኽ፣ ናይቲ ንነብረሉ ዘለና ተሰዲድና ታሪኽ ኣይኮነን። ሰብ ብታሪኹ እንተዘይሕበን ዓሻ ጥራይ እዩ። ሰብ ብባህሉ እንተዘይሕበን ዓሻ ጥራይ እዩ። ሰብ ብሃይማኖቱ እንተዘይሕበን ዓሻ ጥራይ እዩ። ንሕና ኤርትራውያን ኩሉ ግዜ ክንኣምነሉ ዘለና ናትና ዝሕብን ታሪኽ ኣለና፣ ደይ ከም ካልኦት ታሪኽ። ብምጽወታን ምስጋድን ደይ መጸ ናጽነት ኣለና። ብደምን ዓጽምን መጺኡ፣ ብደምን ዓጽምን ከኣ ተኸሊሉ ይነብር ኣሎ ኤርትራ። ዋላ ሰማያት ናትና ብዘይ ፍቓድ ናትና ዝኾነ ጠወር ድብሎ የለን። ዋላ ባሕር ናትና፣ ዋላ ብትሕቲ ባሕር ናትና ዝኾነ ማሪን ናትና መጺ፣ ደይ ናትና መጺ ኣይትኣትዎን እያ። ናጽነት እዩ እዚ። ልእላውነት እዩ እዚ። ኪድ ካብ ራስ ቄሳር ክሳብ ራስ ድሜራኻ ኪድ ዓንድር። ብዘይካ ታንክና ታንክ ናይ ካልእ ኣይትረኽበሉን ኢኻ። ብዘይካ ወዲ ዜጋ ካልእ ወዲ ዜጋ እውን ዝቕመጠሉ ኣይትረክብን ኢኻ። ስለዚ ንሕና ከም ንሕና ዝሕብነና ታሪኽ እንተሎ ምጅማር ብረታዊ ቃልስና ሕብነና፣ ናጽነት ኤርትራ ሕብነና፣ 20 ሰነ ሕብነና፣ ባህልና ሕብነና፣ ታሪኽና ሕብነና፣ ሃይማኖትና ኸ ሕብነና። ሃይማኖትና ዘይከም ካልእ ሃይማኖት እዩ። ኣምላኽ ይኽበር እንዳበለ ክሳድ ዘይሓርድ ኣምላኽ ኣለና፣ ናትና ሃይማኖት ኣለና። ስለዚ ምናልባት ሕጂ እቲ ኩሉ ግዜ እቲ ቃልሲ ንናጽነት ኤርትራ፣ እወ ኣብ ኤርትራ ናጽነት ኣሎ፣ ናይ ህዝብን ናይ መሬትን ናይ ባሕርን ናይ ምድርን ኣለና። እዚ የለን ድሕር ትብል ኮንካ ናትካ ጉዳይ እዩ። ንህዝቢ ኤርትራ ኣይምልከቶን እዩ። እቲ ብውልቂ ሰብ ከምኡ ጸገም እንተለካ፣ እወ ጸገምካ ባዕልኻ ፍትሓዮ። ሽግር ኣለካ ኣብ ኤርትራ፣ ሽግርካ ፍትሓዮ። ነቲ ሃገራዊ መንነት ኣይደለኻዮን፣ እወ ጋቢ ናይ ተንቤን ተጠምጢምካ ክትከይድ መሰል ኣለካ። እምበር ካልኦት እኳ መን ክሕውሰካ? ንዓና ትመስል፣ ንዓኦም ትመስል ኢልካ ምስኦም ክትከይድ ትኽእል ኢኻ። ካብኡ ሓለፈ ተረፈ ግን ባህልን ታሪኽን እምነትን ናይ ኤርትራ ኣይናተይን እዩ፣ እዚ ንዓይ ኣይምልከተንን እዩ እንድሕር ትብል ኮንካ፣ ኣይምልከተካን ብውልቅኻ፣ ግን ንህዝቢ ኤርትራ ግን ይምልከቶ እዩ። ንዓይ ይምልከተኒ፣ ንኻልኦት ብጾተይ ከኣ ይምልከቶም። ቃልሲ ንሓርነት፣ ሓራ መሬት፣ ሓራ ባሕሪ፣ ሓራ ሰማይ፣ ሓራ ህዝቢ ኣለና ኣብ ኤርትራ። ህዝቢ ኤርትራ ብኸምኡ እዩ ዝነብር። ነዚ ሓርነት እዚ ኣይኣምነሉን እየ እንተኢልካ፣ ጋቢ ተኸዲንካ ሕጂ እውን ሃጽ ክትብል ትኽእል ኢኻ ንደቡብካ ገጽካ። ነዚ ሓርነት እዚ ኣይኣምነሉን እየ። እዚ ሓርነት እዚ ግን ናይ ህዝቢ ኤርትራ እዩ። ህዝቢ ኤርትራ ልኡላውነት ከምጽእ ስቲል ሕጂ እውን ህይወት እንዳኸፈለ ልኡላውነት ተዓቂቡ ዝነብር ዘሎ እዩ። ንዓኻ እንታይካ እንተኾይኑ ንውልቅኻ ጥራይ እዩ። ጸገም ኣለካ፣ ጸገምካ ፍታሕ። ጸገም የብልክን፣ ጸገምኪ ፍትሒ። ስለዚ ሕጂ ኣመሳሲልካ ኣብ ህዝቢ ኤርትራ ሓራ የለን፣ ናጽነት የለን ኢልካ ስቕ ኢልካ ምጉርምራም፣ ፈቐዳ ቤት ጽሕፈት ከይድካ ምኹሕኳሕ፣ እዚ ከማን ንገዛእ ርእሱ ህውተታ እዩ። ናይ ደንቀነ ዝቐነየ ሰላማዊ ሰልፊ፣ ብሓደ ሙስሊም ዝተኣከበ ኣብ ዓዲ እንግሊዝ ኣብ ሽወደን ዝነበረ ሰላማዊ ሰልፊ፣ እዚ እንታይ እዩ ዘጂ? እዚኦም ንህዝቢ ኤርትራ ውክሉ ኢልኩም ትሓስብዎ? ምረትን ቅንጅሕትን ናይ ህዝቢ ኤርትራ ፈልጡ ኢልኩም ትሓስብዎ? ኣይፈልጡን እዮም። ኪድ ታሪኽ ናይ ሽዕብ ከይድካ ንገሮ፣ እንድሕር ዘይፈልጥ ርእሲ ዘይብሉ ተኾይኑ። ናይ ሰንበት ጸላም ኣቑርደት ከይድካ ንገሮ። ሻምበል በለው ኦም ሓጀር ከይድካ ንገሮ። ሽዕብ ከይድካ ንገሮ። እዛ ምድረት እዚኣ ብታንኪ ትርገጽ ነበረት ኣደ፣ ኣብዚ ሰዓት እዚ ብታንኪ ዝቐርባ የለን። ብደብዳብ ትጸንስ ዝነበረት መሳጊድ፣ ኪድ ሕጂ መሳጊድ ሃንጽሎ፣ መሳጊድ ህነጽ ምስኦም ኮንካ። እዚኣ እታ ኤርትራዊት ኣደ ዝወለደቶም ንቁም ነገር ኣወፍያቶም፣ ቁም ነገር ናጽነት ሒዞምላ መጺኦም። ኣቦይ ተኣሲርኒ፣ ኣደይ ተኣሲራትኒ፣ ሓወቦይ ተኣሲርኒ፣ ሓትነይ ተኣሲርኒ። እሞ ሕጊ ዘይብላ ሃገር ዲኻ ክትነብር ደሊኻ? ወይ ሕጊ ዘይብላ ሃገር ዲኹም ክትነብሩ ትደልዩ ዘለኹም? ኣቦይ እንድሕር ተኣሲሩ በደል እንተገይሩ ክእሰር እዩ ብገበኑ። ስለምንታይ እሰር ኣቦይ ኢልካ እንድሕር ተዕጭበርብር ኣለኻ፣ ወይ ፍቓድ ኣብ ቤት ጽሕፈት ኮይድካ ካልእ ባንዴራ ሒዝካ እንድሕር ናጽነት ካልእ ትደሊ ኣለኻ፣ እታ ኤርትራዊት ኣዴኻ ከምኡ ኣይኮነትን። ከይድ ሕተት ታሪኽ ዘይነብ፣ ዘይነብ ጓል ያሲን ከይድካ ሕተት በልዎም። ሕጂ ካልእ ኣምጺኻ ብኻልእ ምዕራባውያን ተመዊልካ ወይ ብቐጠር ተመዊልካ ናይ ሃይማኖት ኣምጺኻ ኣብ ኤርትራ እዚ ናጽነት፣ እዚ ናጽነት ኣይኮነን፣ እዚ መንግስቲ፣ እዚ መንግስቲ ኣይኮነን። መንግስትን ፈረቓን እምበር ሓዊ ሓዊ ዝጨኑ መንግስቲ። ንዝተጋገየ ኣብ ቤት መዐገሲ ድቕድቕ ዘብል እዚ መንግስቲ ይበሃል። ብልሽው መንግስቲ ንዝሰረቐን ንዝቐተለን ኣይኣስርን እዩ። ሓዊ ሓዊ ዝጨኑ መንግስቲ እንተሎ፣ ገበን ዝገበረ ኣብ ሰዓቱን ኣብ ዕለቱን ኣብታ ቤት ምእረም ይእትዎ። እሳ እያ እታ ናይታ ሃገር ከም ሃገር፣ መንግስቲ ከም መንግስቲ እንድሕር ክኸውን ኮይኑ። መመኽኔታ ተጠቒምካ ግን ሓደ ሓደ ዕሸላት ኣለኹም ዘይትፈልጡ፣ እቶም ተመዊሎም ዝበልዑ ሕጂ እውን እንተ ቀጠር ድያ ትምውሎም፣ እንተ ካልኦት ሃገራት ድየን ዝምውልኦም፣ ብዘየገድስ መን ምውሎም፣ ንዓኹም ዕንቋርዖም ከምዚኣ ጭባጦ እዮም እቶም ዝምውላ። ከምዚ ናይ ኣውራጃ ዓዲ ዓዲ ዝዘሩ ዘሎ ከምዛ ናይ በዓል ፍንፉን፣ ከምኡ ኸኣ ንዓኻትኩም ሕጂ ይጻወቱልኩም ኣለዉ ብሃይማኖት ሙስሊም ተላዒሎም። ከምኡ ግን ኣይኮነን። እኳ ደኣ ነዚ መንግስቲ እዚ፣ እታ ሕጂ ብምስልምና ሆ ትብል ዘለኻ ኣብ ርእስኻ ክትሰቕሎ ግባኣካ። ንመሪሕነት ህዝባዊ ግንባር ንዲሞክራስን ፍትሕን። ብታንኪ ትርገጽ ነበረት ኣዴኻ፣ ብታንኪ ዝርገጽ ነበረ ዝሕረድ ነበረ ኣቦኻ፣ ብታንኪ መሬት ተሓሪሱ ዘይተሓርሰሉ ኣብ ኣግነት ተደርቢኻ ትነብር ዝነበርካ ህዝቢ ኢኻ። ከመይ ጌርካ ሕጂ ነዚ ናጽነት እዚ ኣይኣምነሉን፣ ከመይ ጌርካ ነዚ መንግስቲ እዚ ኣይኣምነሉን ኢልካ እስኻ ትጭድር? መንግስቲ ኤርትራ መንግስቲ ናይ ህዝቢ ኤርትራ መንግስቲ፣ ናይቲ ናይ ብሓቂ ደምን ዓጽምን ዝኸፈለላ ኸኣ እዩ። ከምዚ ከማኹም ካብ ቁሩብ ቁራቦ መሃያ ወሲድኩም ስድራኹምን ደቅኹምን ክትዕብዩ ንህዝቢ ኤርትራ ንመንእሰይ ኤርትራ ኣብ ዘይተደልየ ደቕደቕ ተእትውዎም ኣለኹም። ልቢ ግምን ግበር መንእሰይ ኤርትራ። ለባም ኢኻ፣ ለባም መስተውዓሊ ኩን። እዚ ናይ ምስልምና፣ እዚ ናይ ሃይማኖት ክርስትና ንዓኻ ኣይውክለካን እዩ። ብምስልምና፣ ብክርስትና ሓደ ሰብ ተሓሪዱ ሞይቱ ትብል ኣብ ኤርትራ ኣይተምጻለይን ኢኻ። ኣየምጻልካን ኢኻ ኣነ። ብፍቕሪ ዝነብር ሕብረተሰብ እዩ። ብፍቕሪ ከኣ ኣብ ሓደ ጉድጓድ እብርሃይምን እድሪስን ወይ ከኣ ሃይለን ገነትን ኣብ ጉድጓድ ዝቐብር ሕብረተሰብ እዩ። መን ኢኻ እስኻ ብዛዕባ ምስልምና ትጉስጉስ ሕጂ? መን ኢኺ ብዛዕባ ምስልምና ትጉስጉሲ? መን ኢኻ ብዛዕባ ኣውራጃ ትጉስጉስ ሕጂ ኣብዚ ሰዓት እዚ? ህዝቢ ኤርትራ ክነቕሓሉ ዝግብኦ እዩ። ምጅማር ብረታዊ ቃልስና ብሙስሊም ተጀሚሩ፣ ብክርስትያን ተጀሚሩ፣ መወዳእቱ ብምስልምናን ክርስትናን ሃገር ናጻ ኮይና፣ ብክርስትናን ምስልምናን ከኣ ከምዚ ገይራ ተሓልያ ትነብር ኣላ። ዋላ እቲ ምስልምና ኢልኩም ንስኹም ሕጂ ዘሎን ዘየለን ትሕንጥጥዎ፣ ንዓና ኣየገልግለናን እዩ ንህዝቢ ኤርትራ። ኪድ ታሪኽ ናይ ምስልምና ተደሊኻ ሰሓፋ ከይድካ ሕተት። ቅድሚ እዛ ሜካ ትብላ ዘለኻ፣ ቅድሚ እዛ ቀጠር ሕጂ ሃብቲማ ዘላ፣ ቅድሚ እዛ ዱባይ ሃብቲማ፣ ኪድ መበቆል ናይ ምስልምና እንተደሊኻ ኪድ ኣብ ሰሓፋ ኣለካ። ብ610 ክፍለ ዘመን ዝተሃንጸ መስጊድ ኣለካ። ቅድሚኡ ዝተሃንጸ መስጊድ ናይ ምስልምና ኣይተምጻለይን ኢኽን። ኣይተምጽለይን ኢኽን። ስለዚ ሕጂ እንታይ ደኣ ኣይተደልዩ እንተተባሂሉ፣ ንህዝቢ ኤርትራስ ከመይ ጌርካ ኢኻ ሕጂ ኸ? ዘይተፈተነ ነገር የለን። ኣውራጃ ርኢናኩም፣ እዞም በዓል ፍንፉን ትብልዎም ድሮ ብኣውራጃ ፍንፉን ይብሉ፣ ደቆም ዕብዩ ኣለዉ። እቶም ደድሕሪኦም ዝኸዱ መንእሰያት ከኣ ኣደዳ ማእሰርቲ፣ ኣደዳ ጽላለ፣ ኣደዳ ናይ ዘይተደልየ ወልፊ ኮይኖም ተጓሒፎም ኣለዉ። ሕጂ ከኣ እዚ ብዛዕባ ምስልምና ተጀሚሩ ዘሎ እንታይ እዩ ዕላምኡ እንተኢልኩም፣ ሓሙሽተ ሰብ ሽዱሽተ ሰብ እዮም እዚኣቶም ካብቲ ሃብታም ዝበሃል ወይ ከኣ ካብቲ ናይ እከይ ግብሪ ዝበሃል ገንዘብ ተቐቢሎም ዝነብሩ ዘለዉ። እምበር ንዓና ኤርትራውያን ሙስሊም ኣብዚ ሰዓት እዚ ብዛዕባ ምስልምና ንሓደ ክርስትያን ከማን ብዛዕባ ምስልምና ክምህረኒ ዝኽእል ሰብ የለን። ብፍላይ ንዓይ ኣብ ማእኸል ምስልምና ስለ ዝዓበኹ ከምዚ ዓይነት ምስልምና እውን ክርኢ ኣይደልን እየ፣ ከምዚ ዓይነት ምስልምና እውን ርኢ ኣይፈልጥን እየ። ናይ በይንኻ ምስልምና ሓደ ሸኽ ተኣሲርኒ ኢልካ ሓደ ከምዚ ክእሰር ክቕፈድ ኣለዎ። ሸኽ ይኹን ጳጳስ እየ ዝብለኩም። ኣበይ ነርካ ጳጳስ ከም ተኣስረ ኣይትፈልጥ እንዲኻ? ኣይትፈልጥ እንዲኻን? ጳጳስ ኢሉ ድምሕር መንግስቲ የብልናን ኣብ ኤርትራ። ሽኽ ኢሉ ድምሕር መንግስቲ ኸኣ የለን። ብሕጂ እውን ኣይትሕለሙ። ሽኽ እንተ ኣቢሱ ይቕፈድ። ጳጳስ እንተ ኣቢሱ ይቕፈድ። ሕጊ እዩ። ናይ መን? ናይ ኤርትራ ሕጊ እዩ። ምኽንያቱ ሃገረ ሰማእታት ሓደ ልዕል፣ ሓደ ትሕት፣ ሓደ ሃብታም፣ ሓደ ድኻ ዝበሃል የለን። ሕጊ ኣሎ ኣብቲ ሃገር። ዋላ ሃይማኖት ክትእቱ ካልእ ኣይፍቀድን እዩ። ኣበይ ደኣ ኔርካ ብዛዕባ ሕጂ፣ ብዛዕባ ሸሪዓ፣ ብዛዕባ ገለ ትዛረብ? ኣበይ ኔርካ ጴንጠን ቆስጠን ከም ናይ ወኻርያ ክህደኑ ከለዉ? ኣበይ ኔርካ? ኣይስምዓካን ነይሩ? ሱር ዘይብሉ ሃይማኖት ኣብ ኤርትራ ሕጂ እውን ኣይኣቱን እዩ። ጴንጤ ሱር የብሉን፣ ጀሆቫ ሱር የብሉን፣ ሱር ዝበሃል የብሉን ኣብ ኤርትራ። ሱር ክተክል ከኣ መሪሕነት መንግስቲ ኤርትራ ዘይኮነ ህዝቢ ኤርትራ እዩ ዘየፍቅድ። ህዝቢ ኤርትራ ኣየፍቅድን። ብሃይማኖት ጉልባብ ዝኣቱ ኣብ ኤርትራ እንቶ ብሸሪዓ እንቶ ካልእ ብክርስትና ኣየፍቅድን እዩ። እስኻ ኣይተፍቅድ፣ ኣነ እውን ኣየፍቅድን እዩ። እንታይ ደኣ ነቶም ለባማት ገንዘብ ዝእክቡ ኣንጻር ኤርትራ ዝጉስጉሱ ገንዘብ መሃያ ተቐቢሎም እሶም ደቆም ዕብዩ። እስኻ ካብ ዘይተደልየ ጽልኢ ተምሃር እንዶ ቁም ነገር ክትገብር ትደሊኻ። ስራሕ እንዶ ገንዘብ ሓዝ ቁም ነገር ክትገብር ትደሊኻ። ኪድ እንዶ ነታ ኣዴኻ ረኣያ። ኪድ እንዶ ነታ ኣዴኺ ነቲ ኣቦኽን ረኣዮ። ናብ ኤርትራ ምርኣይ ዝኸልኣካ ሰብ ኣሎ ድዩ? ምእታው ዝኸልኣካ ሰብ ኣሎ ድዩ? ባዕልኻ ሕማም እንተለካ፣ ርስሓት እንተለካ፣ ርስሓትካ ተሓጸብ፣ ይቕሬታ ሕተት፣ ተነሳሕ። ዋላ መንግስቲ ኤርትራ ንስሓ ቅበል እዩ። ካህን ሽኽ ጥራይ ኣይኮነን ንስሓ ዝቕበል። እመነኒ እየ ዝብለካ ዘለኹ። ንስሓ ቅበል እዩ። ኣቢሰ፣ በዲለ፣ ተጋግየ፣ ብዕለት ክንዲ ወርሒ ክንድዚ ሕድገት ግበሩለይ በሎም። ሕድገት ይገብሩልካ። ንስሓ እዩ። ተነሳሕ። እንተዘይተነሲሕኻ፣ እወ፣ ንስኻ ንገዛ ርእስኻ ኮለል ክትብል ክትነብር ኢኻ ምስ ሕማምካ። ስለዚ እቶም ከምዚ ትገብሩ ዘለኹም፣ ቃልሲ ህዝቢ ኤርትራ ንናጽነት፣ ናጽነት ኣለና ኣብ ኤርትራ። መንግስቲ ኣለና፣ ሓዊ ሓዊ ዝጨኑ መንግስቲ፣ ህዝቢ ኣለና፣ ጠምየ ጸምየ ዓሪቐ ዘይብል ሓያል መንግስቲ፣ ንኣብራኽ ዓለም ከኣ ሓምሽሹ ኣብ ኣብራኹ ዘስግድ መንግስትን ህዝብን ኣለና። ካብዚኣ ንላዕሊ ኣነ ሃገር ኣላትኒ ኢልካ ትኣምን ኣብቲ ደለኻዮ ንበር። ወይ ካልኦት ሃገር እንድሕር ዘዕቆባኻ ኮይነን ኪድ። በኣከዳድናኻ ድዩ ብመልክዕኻ ዝቕበላኻ ተልየን ኪድ። ንህዝቢ ኤርትራ ግን ኣይትሃውኽዎ፣ ኣይትሃውኽዎ፣ ኣይትረብሽዎ። ህዝቢ ኤርትራ ከምዚ ዓይነት መሪሕነት ኣየፍቅድን እዩ። ሱር ዘይብሉ ሃይማኖት ኣይትከልን ኣብ ኤርትራ፣ ብሕጂ እውን ኣይትሕለሞ። ኤርትራ ክስጋዕ ዘላ ዝኾነ ሃይማኖት መንግስቲ ኤርትራ ዘይኮነስ ህዝቢ ኤርትራ ዘይኣምነሉ ኣይነብርን። ሸሪዓ ዶ ካልእ ናይ እንዳ ማርያም ዶ ናይ እንዳ ካልእ ዶ ኣይሰርሕን እዩ ህዝቢ ኤርትራ። እመነኒ እየ ዝብለካ ዘለኹ። ሽኽ እንተሎ ክቕፈድ እዩ፣ ጳጳስ እንተሎ ኸዓ ተቐፊዱን ክቕፈድን እዩ ሕጂ እውን። ስለዚ እዚ እዩ። ስለዚ እታ ቃልሲ ንሓርነት ትብል ዘላ ሓራ መሬት ኣለና፣ ሓራ ባሕሪ ኣለና፣ ሓራ ኣየር ኣለና፣ ሓራ ዝኾነ ህዝቢ ኸ ኣለና ኣብ ኤርትራ። መን ኢኻ ዝብሎ ኣፍ ልቡ ነፊሑ ዝኸይድ ኣሎ። ኪድ ቅረቦ። በዓል ሴፍ ብሴፉ ቆርጸካ እዩ እንድሕር ዘይ ወዲ ዜጋ ተኾንካ። መን ኢኻ ዝብል የለን። ኪድ ሕተቶ ነቲ ናጽነት ዘይፈልጥ ዝነበረ ናጽነት ምስ ዓቀበ ናጽነት ከመይ ገይሩ ይዕቅብ ኣሎ ረኣዮ ኢኻ። እዚ ኸኣ እዚ ብምስልምና ዝመጽእ ርኢናዮ እዩ። 95 ዋጋ ከፊልናሉ፣ ተኣሲርናሉ፣ ተሓሪድናሉ ኢና። እዚ ኸማን ቀደም ደም ሃበነ ሕጂ ምጺኻ ኣብ ህዝቢ ኤርትራ ካልኣይ ነገር ምእታው ኖ ኣየድልን ነገር እዩ። ዘየድሊ። ቃልሲ ንህላወ፣ ንህላወ መን እዩ እዚ ቃልሲ ሕጂ ንሕና? ምጅማር ብረታዊ ቃልስና እኮ ቃልሲ ንህላወ ህዝቢ ኤርትራ እዩ። ቃልሲ ንህላወ ሃገር ኤርትራ። ኤርትራ ኣላ ዶ? እወ ኣላ። ኔራ ዶ ቀደም? ኣይነበረትን። ንህላዌኣ ትንፋስ ናታ ንምስኳዕ ብሉጻን ሕሩያን ተኸፊሎም ክንደይ ባዕዲ ኸኣ ክሳዶም ተቖሪጾም ወጺኦም ካብቲ ሃገር በናፊጥ። ኣብ 1991 ኤርትራ ናጽነታ ረኺባ፣ ኣብ 1993 ዓለም ከይፈተወት ከላ በናፊጥ ከም ሃገር ፈሪማ ባንዴራኣ ኣብ ዓለም ኣንበልቢላ። ካብዚ እንታይ ኢኻ ትደሊ ዘለኻ ሕጂ? ከምኡ ትገብር ሃገር ከላ ድዩ? የላን ከማን ከምኡ ትገብር ሃገር። ኩለን እዘን ጎረባብትና እንድሕር ኣንቢብኩመን ታሪኸን ከምኡ ይኮነን ታሪኸን። ታሪኽ ዝበሃል ከማን የብለን። ሱዳን ከመይ ገይሮም እዮም ናጽነቶም ተቐቢሎም ትፈልጡ ኢኹም። መዓስ እዮም ሱዳን ተቐቢሎም? ኣብ 1956 ናጽነታ ረኺባ ሱዳን። ከምዚ ናትና ዋጋ ከፊላ መጽያቶ መስለኩም? ኣይኮነን። ከምኡ እንተዝፈልጥ ኣብ ሓደ ሰሙን ከምዚ ገይራ ኣይምፈረሰትን ሱዳን። ተመክሮ ነይርዎም እንተዝኸውን ኣብ ሓደ ሱዳን፣ ሱዳን እዛ ሱዳን እዩ፣ ካብ ኣፍሪቃ ዝዓበየት እያ። ኣብ ሓደ ሰሙን እያ ከም ትክን ንፋስን በሊና ሱዳን። ኣበይ ነይሮም? ደቂሶም። ጸላኡ ኣብኡ ደቂሱ፣ ፈታዊኡ ደቂሱ፣ መን እያ ትገብር እታ ሃገር፣ ናበይ እያ ትኸይድ ድፈልጥን ድምልስን እውን ኣይነበረን። ስለዚ ሕጂ ብዛዕባ ታሪኽ ኣመጻጽኣኻ እንተፈሊጥካ፣ እዛ ኤርትራ እዚኣ መን እያ እንድሕር ኢልካ፣ ኩሉ ግዜ ንህላዊኣ ዝተኸፍሉ ሰማእታት ኣለዉና። ንህላዊኣ ዝኽፈሉ ሕጂ እውን ኣለዉና። ኣነ ንስኻ እናተዛረብና ከለና ንህላዊ ህዝቢ ኤርትራ ዝተኸፍሉ ሰማእታት ኣለዉና። ንህላዊ ሃገረ ኤርትራ ዝኽፈሉ ሕጂ እውን ሰማእታት ኣለዉና። ስለዚ ቃልሲ ንህላወ እዩ ነይሩ። ህላወ ሓራ መሬት፣ ህላወ ሓራ ህዝቢ እዩ። ህዝበይ ሓራ ኣይኮነን እንድሕር ኮንካ፣ ንስኻ ኢኻ ሓራ ዘይኮንካ። ሓራ ዘይኮነ ህዝቢ ኤርትራ የለን ኣብ ህዝቢ ኤርትራ። ደየድምፁ እውን ከሎ ነዚ ናፅነት እዚ ኣይቅበሎን ይብል። ሓቆም ኣይተቐበሎም፣ ብኡ ገይሮም ጠፍኡ። እንታይ ፀገም ኣሎ? ጀብሃ ኢና፣ ወ ጀብሃ ነይራ ድያ? ወ ኣበይ ነይራ? ኣብ ሜዳ ኤርትራ ነይራ፣ ከም ትክ ንፋስን በኒና። ቻው። እዚኣ እንድያ እታ ታሪኽ። ድሕሪኡ ተናሲሑ ናብ ኤርትራ ዝተመልሰ ጀብሃ ኣሎ፣ መሊኦም። ፍርቆም ተጋደልትና፣ እዞም መራሕትና እውን ጀብሃ እዮም። መሪሕነት ዳኢ እምበር እቲ ህዝቢ ኤርትራ ንሱ እዩ፣ ካብትን ናብትን እዩ ድግዕዝ። እቶም ወታደር ኣብ ጀብሃ ዝነበሩ ናብ ሻዕብያ ግዒዞም፣ እንታይ ደኣ ክገብሩ? መሪሕነት እንድሕር ቆንቂኑ ይገድፎ። ከምኡ እዩ ኸዓ ሓንቲ ሃገር ኣብ መንጎ ህዝብን ወተሃደርን ዘሎ ዝምድና ዝተቐየረ መሪሕነት እንተተቐየረ፣ ምስ ተቐየረ፣ ካልእ ባንዴራ ሒዝካ ኣይለዓልን ይባና። ጎማ ኣይተናኽስን ኢኻ። ነቲ ሃገርን ህዝብን ዝጠቅም እንተሎ ናብኡ ትግዕዝ። ምዕቡል፣ ምእዙዝ ወተሃደር እዩ ዘለና ንሕና። ከምኡ ኸ እዮም ወተሃደራት ኤርትራ። ስለዚ ቃልሲ ንርስቲ፣ ርስቲ ክንብል ከለና መበቆል ናይ ህዝቢ ኤርትራ ሃገሩ እያ። ፈትዩ ዘይኮነ ኣብኣ ክበቁል ፈጣሪ ዝመደቦ እዩ። ነዛ መበቆልና ግን ገሌና ብጥልያን ኣብቲ ግዜ እቲ ኮምብሽታቶ ተባሂሉ ኣብዚ ከይትኣቱ ተባሂሉ ተቐፊዱ ይሓድር። ኣብ ግዜ ደርጊ ሃይለ ስላሴ ኣደ ብሳንጃ ትቕደድ፣ ኣበይ ጸኒሕኺ ተባሂላ ብኽሳዳ ትቑረጽ፣ ኣቦ ቁልቁል ኣፉ ኣብ ጉድጓድ ብህይወቱ ከሎ ይቕበር። ነዚ ምረት እዚ ዘሕለፈት እያ ኤርትራ። ርስትና ንምውናን ዘይከፈልናዮ ዋጋ የለን። ርስትና ንምውናን ዘይተኸፍለ ህይወት የለን። ርስትና ወኒና ንነብር ዘለና ከም ሓንቲ ሃገር ንሕና ኤርትራውያን ከኣ ንበሃል። እዚ ርስቲ እዚ ናተይ ኣይኮነን ክትብል መሰል ኣለካ። ነዚ ርስቲ ናትና ግን ርስትኹም ኣይኮነን፣ ርስትና ካልእ እዩ ኢልኩም ክተናድዩ እንተኾንኩም ናትኩም መሰል፣ ናትና ግን ናትና መሰል እዩ። ንህዝቢ ኤርትራ ግን ሕጂ ዘድልዮ ዕርፍቲ እዩ። ሰላም ሃብዎ፣ ዕርፍቲ ኸኣ እዩ ዝደሊ ህዝቢ ኤርትራ። ስለዚ ርስትና ኩሉ ግዜ ዋጋ ከፊልና ኣምጺእናዮ፣ ዋጋ እናኸፈልና ኸኣ ንዕቅቦ ኣለና። ኣብ ርስትና መጺኡ ዝስዕስዕ የለን። ኣብ ውራይና ብዘይ ፍቓድ ናትና መጺኡ ዝኣቱ የለን። ስለዚ እቲ ኣጀማምራ ብረታዊ ቃልሲ ነዚ እዩ። ቃልሲ ትርጉም ብረታዊ ቃልስና ኸኣ እዚ እዩ። ቃልሲ ንርስቲ እንድሕር ከምኡ ኮይኑ፣ ቃልሲ ንዋንነት ከኣ። እዛ ንውንና ዘለና ኤርትራ ብምጽዋታን ምጽዋታን ቱካበን ኣይኮናን ወኒናያ። ብሉጻን ሕሩያን ከፊልና ኢና ወኒናያ ንነብር ዘለና። ብሉጻን ሕሩያን ዝተኸፍላ ሃገር ብሕጂ ኣምጻእ ኣቢልካ ታሪኽ ኣይፈልጥን እየን፣ እዚ መን እዩ፣ እዚኣ መን እያ፣ እስኻ መን ኢኻ እዩ ድብለካ ህዝቢ ኤርትራ። ብውልቅሲ መን ኢኻ እስኻ? ህዝቢ ኤርትራ እዩ ንዓኻ ዝሓተካ፣ እስኻ ኣይኮንካን ንህዝቢ ኤርትራ ትሓቶ። እቶም ሓደ ክልተ ዘይተረዳእኩም ዘሎ። ህዝቢ ኤርትራ ካልእ ኲናት ኣይደልን እዩ። ህዝቢ ኤርትራ ቀደም ንቑሕ እዩ፣ ካብቶም ዝነቕሑ ንቑሓት፣ ካብቶም በላሕቲ በሊሕ እዩ። ሃይማኖት ብሃይማኖት ኣይተሓራረድ፣ ብዓሌት ኣይተሓራረድ፣ ብኣውራጃ ኣይተሓራረድ፣ ብኣውራጃን ሃይማኖትን ኣይጻላእ፣ እኳ ደኣ ኢድን ጓንትን ኮይኑ ዝነብር እዩ። ርስቱ ወኒኑ፣ ርስቲ ኸኣ ንኸይትድፈር ከኣ ኣፍ ልቡ ነፊሑ ኣብ ግንባር ዝሓድር ዘሎ ወተሃደር ናትና እዩ። ንስኹም ነቲ ኣብኡ ዘሎ ወተሃደር፣ ልዕሊ ወተሃደር ክትኮኑ እንድሕር ደሊኹም ኣብዚ መራኸቢ ብዙሃን ጌጋ እዩ። ልዕሊ እቲ ኣብቲ መንግስቲ፣ ኣብቲ ሃገር ዘሎ መንግስቲ፣ መንግስቲ ክትኮኑ እንድሕር ደሊኹም፣ እሞ ዓባየይ ተኣሲራ፣ ኣቦይ ተኣሲራ እንድሕር ትብል ኮይንስ፣ ንስኹም ችቸቶ የድልየኩም። ችቸቶ መጥበቢ ቆልዓ ሪኢኹሞ ዶ? ችቸቶ ክትጠቡ ኣለኩም። ሽኽ፣ እወ፣ ይቕፈድን ፈረቓን ኣቱም ሰብ። ጳጳስ ወይ ይቕፈድን ፈረቓን ንህዝቢ ኤርትራን ሃገረ ኤርትራን ዘስግእ እንድሕር ኮይኑ ይቕፈድ። ኣቦይ ናቦኹም ይቕፈዱ እንድሕር ገበን ገይሮም። መንግስቲ እንተዘየለ ዝኣስር የለን፣ እመኑኒ። ኣብ ጀርመን ዲ ሓደ ኤርትራዊ ዲ ኢትዮጵያዊ ተቐቲሉ መሰል ይገበረልና፣ መሰሉ ናይዚ ዝሞተ ሓውና ተባሂሉ ሰላማዊ ሰልፊ ይግበር ኣሎ። ተቐቲሉ ተቐቲሉ እዩ። እቶም ተቐተልቲ ተታሕዙ። የለን፣ እዚ መንግስቲ ዶ የለ? ኪድ ኣብ ኣሜሪካ ተጓሒፎም ዘለዉ ሆምለስ ረኣይዎም፣ ዋና ዘይብሎም። ሞይቶምሲ ብዶዘር እዮም ዝቕበሩ፣ ክብሪ ከማን የብሎምን። እዚ መንግስቲ ኣለዎ ትብሉኒ ንዓይ? ንስኹምስ ሕጂ ንታሪኽኩም ዘይትፈልጡስ፣ ታሪኽ ናይ ባዕዳውያን ከማን ዘይትፈልጡ፣ ነቲ ዝቕመጥሉ ዘለኹም ዓዲ ኣብ ዓዲ እንግሊዝ እሞ ኺዱ ሆምለስ ክትደልዩ፣ ኣብ ኣሜሪካ እሞ ኺዱ ሆምለስ ክትደልዩ። ሰብ ተጓሒፉ ኣሎ፣ ወዲ 17፣ 18፣ ወዲ 50፣ ወዲ 60 ኣብኡ ተጓሒፉ ኣብቲ ጽርግያ። እንታይ ኮይኖም እዮም? ኩሎም እዚኦም ናይ ድሮጓ ኮይኖም፣ ገሊኦም ኣብ መነባብሮ ጸጊሞም ተጓሒፎም። ኣብ ኤርትራ ድሮጋ ይኣትዎን ዶ መስለኩም? ንህዝቢ ደባላሹ ብሽጋራ ኣትዩ፣ ብባንደጅ ኣትዩ፣ ዘይኣትዎ የለን ኣብ ኤርትራ። ሳላ እቲ በሊሕ መሪሕነት ህዝባዊ ግንባር ንዲሞክራስን ፍትሕን ከውሒ ገይርዎ። መንግስቲ እንተለዋ ሃገር ዝቐርባ የለን። ባህላ ክድምስስ እንተመፂኡ ይቕፈድ፣ ታሪኻ ክድምስስ እንተመፂኡ ይቕፈድ፣ ሃይማኖታ ክድምስስ እንተመፂኡ ይቕፈድ። ኣይድምስስን እዩ እሱ። ከም ኤርትራ ሃገር ካልእ ኣለና፣ መንግስቲ ኤርትራ ኣለና ትብሉ ተኾንኩም ንስኹም ትዓብዱ ኣለኹም። ወይ ቆልዑት ኢኹም ዘለኹም፣ ችቸቶ ኪዱ፣ ችቸቶ ጥበቡ። ጸባ ናይ ኣዴታትኩም ጡብ እንተዘይጸገብኩም ችቸቶ ሒዝኩም ኪዱ ጥበቡ። እሳ ጥራሕ ተድልየኩም ዘላ። እዚ ናይ ቆልዓ እዚ ኣነ ብሃይማኖት፣ ኣነ ብዓሌት፣ ኣነ ብገለ፣ እዛ ኤርትራ ንፈልጣ ዲና ንምዃን? እዛ ኤርትራ ኣይነይቲ ኤርትራ? እዛ ኤርትራ ኤርትራ ንብላ ዘለና እኮ ኤርትራ ካብ ሕሰምን መከራን ሓራ ገይሩ ዘንብራ ዘሎ መሪሕነት ህዝባዊ ግንባር ንዲሞክራስን ፍትሕን እኳ እዩ። ልዕሊ እዚስ መንግስቲ ኣለኒ እሞ ከምጽእ ኢልኩም ትሓስቡ? ኣየን እዩ። እንታይ እንዳበለ ዝመርሕ እዩ? ድሓርድ ድዩ፣ ድቆርጽ ድዩ፣ ድቐትል ድዩ፣ ወላ እንታይ እዩ እቲ ድመጸና ኣብ ሕጂ? ነዚ መንግስቲ እዚ ክቐውም ከሎ እኮ ብሉጻን ሕሩያን እኮ እዮም ተኸፊሎም እምበር ሓፍ ኢሉ መንግስቲ ኤርትራ እኮ ኣይተባህለን። ካብ ህዝባዊ ሓይልታት፣ ካብ ህዝባዊ ግንባር፣ ካብ ህዝባዊ ግንባር ናብ መንግስቲ ኤርትራ ክመጽእ ከሎ ክንደይ ብሉጻን ሕሩያት እኮ እዮም ተኸፊሎምሉ። እስኻ ሕጂ ኣብ 21 ክፍለ ዘመን ሃገር ክሃንጽ እየ፣ ሓደ መንግስቲ ከቕውም እየ ኢልካ ትሓስብ? ዝዓበደ ኣእምሮ ጥራይ እዩ ከምኡ ዝገብር። ዝተጸለለ ሰብ ጥራይ እዩ ከምኡ ዝገብር። ብሃይማኖት ሕጂ ምጺኻ ኣብ ኤርትራ ካልእ ከተምጽእ፣ እዚ ግደፎ። 21 ክፍለ ዘመን ኣብቶም ዘይማዕበሉ ሃገራት ክትጥቀመሉ ትኽእል ኢኻ ወይ ትኽእሉ ኢኹም። ኣብ ምዕብልትን ክብርትን ብልጽግትን ኤርትራ ግን እዚ ይሰርሕን። ነቦኻ ይምልከት፣ ነዴኻ ይምልከት፣ ንዓኻ ጥራይ ዝምልከት። ነታ ከምኡ ጌርካ እስኻ ብቑሩብ ቁራቦ ሃገር ክትዕኑ፣ እንተ ብሃይማኖት፣ እንተ ብዓሌት፣ እንተ ብኣውራጃ ትጎይ ትጽዕር ዘለኻ፣ እዚ ንዓኻ ጥራይ ዝምልከት፣ ነቦኻን ነዴኻን ኣይምልከትን። ምኽንያቱ ህዝቢ ኤርትራን መንግስቲ ኤርትራን በሊሕ ናይ በላሕቲ እዩ። ኣብ ገበን እንተ እቲኻዮም ጥራይ እዮም ስድራኻ ዝእሰሩ። ኣብ ገበን እንተ ዘየእቲኻዮም ግን ንዕኦም ኣይምልከትን እዩ። እቲ እስኻ ትበልዖ ገንዘብ ንዓኻ ጥራይ ይኹንካ። እቶም ንኣሽቱ ዘለኹም ግን ብፍላይ ኣብዚ ሃይማኖት ኣምሲሎም ሕጂ ንዕና ኢሎም ዝወስዱኹም ዘለዉ፣ ንሕና ከምዚ ኢና፣ ኣበይ ሸኽና ተኣሲሮም፣ ኣበይ ጳጳስና ተኣሲሮም፣ መንግስቲ ዘለዎ ሃገር እስር ቤት ኣለዋ ብሎ። መንግስቲ ዘይብሉ ሃገር እስር ቤት የብሉን። እንታይ ደኣ ሓያል ኩሉ ግዜ እንዳቐተለ ዝነብረሉ እዩ። መንግስቲ የለን። ሰራቒ ከም ኢዱ፣ ሓሳዊ ከም ኣፉ እዩ። መንግስቲ ዘይብሉ ሃገር። መንግስቲ ዘለዎ ሃገር ምእሳር። ኪድ ጓንታናሞ ከይድካ ሕተት ንኣሜሪካ። ክንደይ ሽሕ ሰብ ተኣሲሮም ኣለዉ ኢልካ ሕተት። ብሽሕ ዘይኮነስ ብሚልዮናት ተኣስሩ ኣለዉ። ብዘይ ፍርዲ። ፍርዲ የለን ድዩ ኢልኩም ከዓ ትዛረቡ? ፍርዲ የለን ኣብ ጓንታናሞ። ድሕሪ 50 ዓመት፣ 60 ዓመት ናጻ ተባሂሎም ዝወጹ ኣብ ኣሜሪካ ሰሚዕኹም ኣይትፈልጡን? ብጸሊም ቆርበቶም ጥራይ ዝተኣስሩ። ዘይቀተልዎ ቀቲልኩም ተባሂሎም። ዘይኣበስዎ ኣቢስኩም ተባሂሎም ኣብ 70 ዓመቶምስ ናጻ ተባሂልኩም ብጌጋ እዩ ነይሩ ተባሂሉ። እዚ ድዩ እቲ ንስኻትኩም ትደብርዎ ዘለኹም ዲሞክራሲ? ነዚ ዲሞክራሲ ዲኹም ትደልዩ ዘለኹም? እዚ ዲሞክራሲ ኣይኮነን፣ እዚ ዕብዳን ይበሃል። ስለዚ እዛ ንሕና ንነብረላ ዘለና እዛ ኤርትራ ትበሃል ኤርትራ ብልጽትን ሕፍርትን እያ። ንኤርትራ ብልጽትን ሕፍርትን ክደፍራ እየ ዝብል ሰብ ተሎ ዓሻ እዩ። ለባም እውን ኣይኮነን። ልቢ ግበር ግን ንብሎ። እቶም ለባማት ግን ገንዘብ ክእክቡ እዮም ዝኸዱ ዘለዉ። ገንዘብ ክእክቡ እንድሕር ከይዶም ናቶም መሰል እዩ። እቶም ገንዘብ ዝበልዑ ናጻ ትራንስፖርት ኢሎምኹም ግን ምስኦም ኣይትጓተቱ። ከምዛ ናይ ኣውራጃ ሪኢኹማ ናይ በዓል ፍንፉን ልክዕ ከማ እያ ትኸይድ ዘላ እታ ምስልምናኻ። ናይ ሃይማኖት ተባሂላ ኸዓ እዚኣ ሓዳሽ ፋብሪካ ተሰሪሓ፣ እዚኣ ግን ኣይትሰርሕን እያ። ኣብ ኤርትራ ኣይትሰርሕ፣ ኣብ ህዝቢ ኤርትራ ኣይትሰርሕ፣ ክትሰርሕ እውን ኣይንደልያን ኢና። ስለዚ ኩሉ ግዜ እታ ንሕና ምጅማር ብረታዊ ቃልስና ንዓና ትርጉም ኣለዎ፣ ትርጉም ከኣ ነይርዎ። ካብ ምረትን ቅንጅሕትን ካብ ማእሰርትን መቕተልትን ሓራ ንምግባር ህዝብን መሬትን ነይሩ፣ ተጀሚሩ። ስጋዕ መፈጸምታ 91 ከኣ ኣብ ግብሪ ውዒሉ። ስለዚ ንኾንቲ ነይሩ እቲ ምጅማር ትብለኒ ንዓይ? ምጅማር ኮንቲ ነበረን። ናጽነት ኤርትራ ኣብ መንጎ ተኾሊፉ ነይሩ ተዝኸውን ሓቅኻ ታሪኽ ምሓተትካዮ ነይርካ። ታሪኽ ህዝቢ ኤርትራ ግን ሓትት እምበር ኣይሕተትን እዩ። ኣይሓትትን እዩ። ንለኽባጥ ሓትት፣ ንዝኸድዐ ሓትት፣ ንዝጠለመ ሓትት፣ ንዓይ ንዓኻን እውን ሓተና እዩ ታሪኽ ህዝቢ ኤርትራ። ኣብ ድሕሸና ስለ ዘለና። ስለዚ ኩሉ ግዜ ነዛ ኤርትራ ትበሃል ብፍላይ ኣይትሓንጥጥዋ፣ ኣይትተንክፍዋ። ሕጂ ጽሕፍ ደንበልኩ ኣላ፣ ሳብዚኣ ከንብበልኩም እየ ቅድሚ ምውደይ። ኣንቲ ኤሩ፣ ኣንቲ ኤሩ ሎሚ ግዳ እንታይ ከይትኾኒ? ዜጋታትኪ ወኒንኪ ኣብ ከርስኺ፣ ከም ዓለምኪ ባንዴራኺ ኣንበልቢልኪ፣ ከም ሃገር ከኣ ኤርትራ ኤርትራ ኮይኑ ስምኪ። ሕጂ ንጥፍኣትኪ ብዙሕ እንተሃቀኑ፣ ግን ታሪኽ ጀጋኑ ኣየፍቅድኒ፣ ግን ታሪኽ ጀጋኑ። ኣቑጽልቲ በረኻ ዝነበረ ስንቁ፣ ካብ ቀደም ተበጊሱ ኣደልዲሉ ዕጥቁ። ኣንዊሑ ዝሓስብ ኣድቂቑ፣ ሓንቲ መዓልቲ እኳ ዘይፈልጥ ተጨኒቑ። ሕጂ ግዳ እንታይ እዩ እዚ ሕልሚ? ኣቱም ሰባት መን እዮም እዚኣቶም? ክመቓቕሉና ዝሓስቡ ከም ስጋ ጎዛዝዮም። ንሕና ግን ተማሂርና ኢና ንልዕሊ ካብኣቶም። ብጽሑፍ ዘይኮነ ብግብሪ። ኣንቲ ኤሩ፣ ሕጂ ግዳ እንታይ ከይትኾኒ? ከብዲ ኣዴታትና ተቐዲዱ ብሳንጅኦም፣ እሞ ኸ ደኣ ሎሚ እንታይ እዮም ዝብሉና እዚኦም? እሞ ኸ ደኣ ሎሚ እንታይ እዮም ዝብሉና እዚኦም? ኤሩ እኮ ንእሽቶ ሃገር እዩ ዝመስሎም፣ ግና ኣብ ከርሳ ኣሎ እቲ እከይ በደሎም። ንውሉድ ወለዶ ዘይሃስስ በደሎም፣ ዝተወልደ ህፃን ዘስካሕክሕ ብታሪኾም፣ ዝተወልደ ህፃን ዘስካሕክሕ ብታሪኾም። ኣነ ግና ንዓለም ብዓቕመይ ክገልጸላ፣ ቀደም እዩ ኤርትራዊ ንሃገሩ ቃል ኪዳን ኣትላ፣ ናጻ ከውፅኣ ካብ ዓመፅቲ ህይወቱ ወፊላ። ናጻ ብናጽኡ ወርቂ ሕሩያን ዝተኸፍሉ ሰማእታትና እዮም እሞ፣ ነፍሲ ወከፍ ብዛዕባ ኤርትራ ሕማቕ ዝሓስብ ሰብ ክድቅስ ኣለዎ። ብሃይማኖት ምጻእ፣ ብቀቢላ ምጻእ፣ ብዓሌት ምጻእ፣ ብኣውራጃ ምጻእ፣ ንሕና ብሉጻን ሕሩያን ኢና ኤርትራውያን። ምጅማር ብረታዊ ቃልስና ብሉጽነት ሕሩይነት ኣለዎ። ናጽነት ህዝቢ ኤርትራ ብሉጽነት ሕሩይነት ኣለዎ። ልእላውነት ህዝቢ ኤርትራ ከዓ፣ ሃገር ኤርትራ ከዓ ብሉጽን ሕሩይን ኣለዎ። ይኽፈሎ እዩ ዋጋ ዘሎ። ደቂስካ ኣብ ጥንቅልዔት ኣብ ሳሎን ሃገር ኣይትዕቀብን እያ። ከምኡ ከዓ የለን ኣብ ኤርትራ። ሃገር ደቂስካ ኣይትህነጽን እያ፣ ከምኡ ከዓ የለን ኣብ ኤርትራ። ስለዚ ነዛ ሃገር እዚኣ እንተ ተዋሂብና ዘሎ ጸጋ እንተንቢብናዮ፣ እንተ ተቐቢልናዮ፣ ከማና ከም ኤርትራውያን ዝተዋህቦ ጸጋ የለን። ከም ስደተኛታት፣ ንሕና ስደተኛታት ኣይኮንናን። ዘመሳስለኒ ነገር እንተሎ፣ ኣብ ገለገለ መጽሓፍቲ እንተንቢብካ፣ ንእስራኤላውያን ግብፂ ፍልይቲ እያ ነይራ። ከም ስዱዳት ዘይኮኑስ ኣብቲ ዝበለጸ ገነት እዮም ዝነብሩ ነይሮም። ዝበለጸ ቦታ ማለት እየ። ህዝቢ ኤርትራ ኸ ከምኡ እዩ። ፍሉይ ታሪኽ ስለ ዘለዎ እዩ ግን ኣይኮነን። ጸጋ እግዚኣብሔር ኣምላኽ ረቢ ኣለዎ። ተሰዲዱ ኣብተን ዝሰደደለን ሃገር ብኽብሪ እዩ ዝነብር። ዝኸበረ ገዛ ይወሃብ፣ ዝኸበረ ደሞዝ ይኽፈል፣ ዝኸበረ ቦታ ይወሃብ፣ ዝኸበረ ከዓ ህይወት ይነብር። ነዚ ጸጋ እዚ ግን ኣይትጥቀመሉን ኢኻ። ኣንጻር ሃገር ትገጥም፣ ኣንጻር ቀቢላ ትገጥም፣ ኣንጻር ሃይማኖት ትገጥም፣ ኣንጻር ባህሊ ትገጥም፣ ኣንጻር ሰበይትኻ፣ ኣንጻር ደቅኻ፣ ኣንጻር ኣሕዋትካ ትገጥም። እዚ ጸጋኻ ዘይምፍላጥ ጥራይ። ልዕሊ ማንም ስደተኛ ጸጋ ዝተዋህበ እንተሎ ኤርትራዊ ጥራይ እዩ። እመኑ፣ ከሓዱ፣ ኣጽንዑ፣ ከምዚ ናተይ ተጽንዑ እንተኾንኩም ልዕሌና ዝተዋህበ ጸጋ ዝኾነ ስደተኛ የለን። ንጸጋና ግን ኣይንጥቀመሉን ኢና ዘለና። ጸጋና እንተ ንጥቀመሉ ነርና፣ ኣብ ትምህርቲ ምጎየና፣ ኣብ ስራሕ ምጎየና፣ ኣብ ናብራ ምጎየና፣ ኣብ ህላወ ሃገር እውን ህንጸት ሃገር ምጎየና። ጸጋና ግን ኣይተጠቐምናሉን። ነንሕድሕድና ንበኣስ፣ ነንሕድሕድና ንቀያየም። ኣብ ገዛና ሰላም የብልና፣ ኣብ ጎረቤትና ሰላም የብልና። ብዓሌት፣ በውራጃ፣ ብሃይማኖት ከዓ ሕጂ ጀሚሩ። ጸጋና ንጠቐመሉ። ክቡራት ኣሕዋተይ፣ ክቡራት ብጾተይ፣ ጸጋና ንጠቐመሉ። ንሕና ባእሲ ኣየመልክዓልናን እዩ። ፍቕሪ እዩ ዘመልክዓልና። ሕድሕድ ምክብባር እዩ ዘመልክዓልና። ሕድሕድ ምፍቓር እዩ ዘመልክዓልና። ሕድሕድ ምትሕልላይ ዘመልክዓልና። መልክዕ የብሉን ህዝቢ ኤርትራ ክመቓቐል። ንሕና 4 ሚልዮን፣ 5 ሚልዮን ክንመቓቐል ኣየፍቅደልናን እዩ ዋላ ቁጽርና ከማን። ንሕና እኮ ሓንቲ ስድራ ኢና። ንሕና እኮ ሓንቲ ፋሚሊ ኢና። ሓንቲ ስድራ ቤት ንምንታይ ትበኣስ ኣብዚ ሰዓት እዚ? ብሚልዮናት ተዝቑጸሩ ሲ ካልእ ዜጋታት ወዲ ካልእ ተወልደ ኣለዎ፣ ካልእ ተሓወሰ ኣለዎ፣ ካልእ ዝመጸ ኣለዎ። ከምኡ ይኮንና እንኮ ንሕና። ብሉጻን ሕሩያን ኤርትራውያን እኮ ኢና ጥራይ፣ እቶም ሕሩይ ኤርትራውያን ንነብር ዘለና። ካልእ ዜጋ ከማን ዘይተሓወሰና። ሳላተን ምዑታት ኣዴታትና፣ 30 ዓመት ማህፀነን ዝዓገታ፣ ካብ ኣምሓራይ ዘይወለዳ፣ ካብ ኣምሓራይ ዘይጠነሳ፣ እንተ ተዓሚፀን እንተዘይኮይነን ብፍትወተን እንተዝኸውን ነይሩ፣ ብምሉኦም ኣምሓሩ ምኾንና ነይርና ሕጂ። ብፍትወተን ዝኸዳ ነይረን እንተዝኾና፣ ኣሰብኡተን ንሜዳ ወሪዶም እዮም። 30 ዓመት ማህፀና ዓፅያ ዝፀንሐት ኤርትራዊት ኣደ። ክትምስገን ዝግባእ ኤርትራዊት ኣደ እያ ልዕሊ ኩሉ። ተዓሚፃ ዝወለደቶ እንተዘይኮይና፣ ፈትያ እናሰሓቐቶ ዝወለደት ፍጹም የለን ኣብ ኤርትራ። እንተ ዝፈትዋ ነይረን፣ 3 ሚልዮን ኣምሓሩ ምሃለዉ ነይሮም ኣብ ዜጋታት ኣብ ኤርትራ። ኪድ ካብ ጋሽ ባርካ ስጋዕ መታሕት፣ ካብ ራስ ቄሳር ስጋዕ ራስ ዲሜራ ግን ከምኡ ዝበሃል የለን። ኣይኮነ እንዶ ማህፀን ናቶም ክፀራሲ ቋንቋ ናቶም ደይፀሩ ህዝቢ እኮ ኢና ንሕና። ቋንቋ ኣምሓርኛ ዝዛረብ ኣለና ዲ ንሕና? ቋንቋ ጣልያን ዝዛረብ ኣለና ዲ ንሕና? ቋንቋ እንግሊዝ ክዛረብ ኣለና? ካልኦት እኮ ቋንቋኦም ኣጥፊኦም ብቋንቋ ባዕዲ እኮ እዮም ዝዛረባ። ኪድ ምዕራብ ኣፍሪቃ ኮይኑ ብፈረንሳ ዝዛረቡ፣ ፈረንሳ ስለ ዝገዝእዎም፣ እንግሊዝ ዝዛረቡ፣ እንግሊዝ ስለ፣ ንሕና ብኩሎም ተገዚእና ብቋንቋኦም ንዛረብ። ሕድገት ዘየፍቅድ ህዝቢ እንተሎ ህዝብና ጥራይ። ሕድገት ኣየፍቅድን ህዝብና። ጨካን ህዝቢ፣ ሓያል ህዝቢ፣ ንመሬቱ ሲ፣ ንቋንቋኡን ንባህሉን ሲ ዋጋ እናኸፈለ ዝነብር። እምቢ ይግዛእን ጥራሕ እዩ ዝብል። እምቢ ይግዛእን፣ ብቋንቋ ኣይግዛእን፣ ብባህሊ ኣይግዛእን፣ ብሃይማኖት ኣይግዛእን። እዚ እዩ እቲ ህዝቢ ኤርትራ ዝበሃል። ካልእ ኣምፂኻ፣ ካብ የመን ኣምፂኻ፣ ካብ ኢማራት ኣምፂኻ፣ ካብ ኢትዮጵያ ኣምፂኻ፣ ካልእ ታሪኽ ንዓይ ክትነግረኒ ኣይደልን እያ። ንስኻ እውን ኣይትደልን ምዃንካ ፈልጥ እየ። ዕሱብነት እንተሎ ግን ስራሕ፣ ሰሪሕካ እንዲ ገንዘብ ትእከብ። ተምሃር፣ ፍልጠት እንድሕር ኣለካ ካብ ሰሪሕካ ኣብ ዓድኻ ክትነብር ትኽእል ኢኻ። ካብዚ ወፃኢ ግን ንህዝቢ ኤርትራ፣ ንሃገረ ኤርትራ ኣየድልያን እዩ፣ ንዓና እውን ኣየድልየናን እዩ። መልክዕና ፍቕርን ሓልዮትን ሕድሕድ ምክብባርን እዩ። በጃኹም። እዚ ስቕ ኢልካ ቀንጠ መንጢ ዝመጽእ ዘሎ ኮፍ ኢልኩም ድሕር ፖለቲካ እውን ዝዛረብ የብልናን። ካባይ ጀሚርኩም ፖለቲከኛታት ኣይኮናን፣ ስደተኛታት ኢና። ስደት ከዓ ንዓና ተቐቢላትና እያ። ብወረቐትና ድዩ፣ ብመናባበሪና ድዩ፣ ብገንዘብና ድዩ፣ ብገዛና፣ ልዕሊ ዝኾነ ስደተኛ ኣልባንያ ምጽኡ፣ ዋላ ሶማሊ ምጽኡ፣ ዋላ ካልኦት ኣፍሪቃ ምጽኡ፣ ልዕሊ ኩሉ ክብሪ ኣለና ንሕና። እንተ ንጽቡቕና እንተ ንሕመቕና ኢሎም ዝሃቡና ጸጋ እግዚኣብሔር ስለ ዘለና እዩ። ነዚ ንጠቐመሉ ግን ኣሕዋት፣ እዚ ሃይማኖት ግደፍዎ፣ እዚ ዓሌት ግደፍዎ። ታሪክካ ኣይትንዓቃታ። ታሪክካ ገዲፍካ እንዳመን ታሪክ ኢኻ ተንብብ? ታሪክካ ኣኽብሮ። ነቦታትካ ኣኽብር፣ ነዴታትካ ኣኽብር። ምኽንያቱ ታሪክካ ኣብ ኣቦታትካን ኣዴታትካን እዩ ዘሎ። እዚ ትሪእዎ ዘለኹም መንግስቲ ኤርትራ ከም ኖርማል ተራ መንግስቲ ጌርኩም ኢኹም ትወስድዎ ንስኹም። ከም ሓደ ሰራቕን ቀጣፍን ጌርኩም ትገልጽዎ ንስኹም። ከምኡ ግን ኣይኮነን። ከም ሓደ ነቢ ጌርኩም ግለጽዎ፣ ንዓኹም ክጥዕመኩም። ኣብዛ ሎቕማጽ ዓለም እዚኣ፣ ኣብዛ ስዕስዕቲ ዓለም እዚኣ፣ ስስዕቲ ዘይብሉ መሪሕነት እንተሎ፣ መሪሕነት ህዝባዊ ግንባር ንዲሞክራስን ፍትሕን እዩ። ብገንዘብ ዘይስስዕ፣ ንመስዋእቲ ጥራይ ዝስስዕ። ጥሮታ ክወፅእ ዘይደሊ፣ ምስ ተሰውአ ጥራይ ጥሮታ ዝበሃል። ከምዚ ዓይነት መንግስትስ ኣበይ ኢኹም ክትረኽቡ ደሊኹም? ከምዚ ዓይነት መንግስትስ ኣበይ ኢና ክንረክብ ትደልዩ ዘለኹም? ከምዚ ዓይነት መሪሕነትን መንግስትን ካብ ሰማይ እምበር ካብ ምድሪ መፂኡ እውን ኣይብልን እያ። ፈቲና ጸሊእና ዕድለኛታት ምዃንና ንእመነሉ። ካልእ ኣንቁራ ዝመጽእ ዘሎ ግን ሓደ ብሃይማኖት ኣምሲሉ፣ ሓደ ውልቃዊ ሕማም ናቱ ጥራይ። ወይ ኣብታ ሃገር ሰሪቑ መጺኡ ኣሎ፣ ወይ ኣብታ ሃገር ብልሽውና ገይሩ ኣሎ፣ ወይ ዘመደይ ተኣሲሩ፣ ወይ ሓወቦይ ተኣሲሩ፣ ወይ ኣደይ ተኣሲራ ኢሉ ካብ ሓደ ኣጉል ኣተሓሳስባ ዘምንጨዎ ኣብ ዓሌትን ሃይማኖትን ኣውራጃን ስብከት ይወፍር። ልዕሊ መሪሕነት ህዝባዊ ግንባር መሪሕነት ኣሎ፣ ኣነ ማይክ ክበኩም ይኽእል እየ። ዋላ እቶም ናይ ኣውራጃ በዓል ፍንፉን ትበሃሉ እየ ድብለኩም ዘለኹ። ዋላ ንዓኹም ማይክ ክበኩም ይኽእል እየ። ልዕሊ መሪሕነት ህዝባዊ ግንባር መሪሕነት ኣብዚ ዓለም ደሊኻ ዋላ ኣብ ኮኸብ ኣብ ወርሒ ኣይትረክብን ኢኻ። ስሱዕ ንመስዋእቲ፣ ስሱዕ ንዕርቃን ንጥሜት፣ እዚኣ እያ እታ ናቱ። ነዚ ጸሊእኻ መጺኻ፣ ነዚ ጸሊኤ መጽየ፣ ክዳንና ተኸዲንና፣ ሓሪጥና ጥሒና ንብላዕ። ካልእ ወላ ሓንቲ የለን ኣብዚ። ኣብ ዋጋ ዕዳጋ ክንእትወና ዝኽእል ንጸጋ ናትና ስለ ዘይተጠቐምናሉ፣ ጸጋና ንጠቐመሉ። ንሕና፣ ንሕና ኢና። ንሕና ኸኣ ኤርትራውያን ኢና። ብብረታዊ ቃልስና ንኾርዕ፣ ምጅማር ብረታዊ ቃልስና ንኾርዕ፣ ነኽብሮን ነብዕሎን ከኣ። ስጋብ ዘለና ኣብዛ ዓለም። ደቅና፣ ደቂ ደቅና እውን ከብዕልዎን ከኽብርዎን እዮም። ከምኡ እዩ ሕጊ ተፈጥሮ። ሓንቲ ሃገር ናታ ትጅምረሉ፣ ዋላ መባእታ ቤት ትምህርቲ ትጅመረሉ እውን ወርሓትን ዕለትን ኣለዎ። ወርሒ መስከረም እንድሕር ኮይኑ፣ ወርሒ መስከረም ናይ ትምህርቲ ዝጅመረሉ እዩ ይበሃል። ንሕና ግን ኩሉ ግዜ ክንፈልጦ ዝግብኣና ከይፈለጥና፣ ከይፈለጥና ጥራሕ ንህውትት። እዚ ኩሉ መንእሰይ ኣብ ጅሆ ተታሒዙ ዘሎ ኣብዚ ሶሻል ሜድያ ሓንቲ ካብ ፍልጠት ናጻ እኳ እዩ። ካብ ፍልጠት ናጻ ኮይኑ እምበር ንመሪሕነት ናቱ እንተኽኢሉ ምሓገዞ፣ እንተዘይክኢሉ ኸ ንሱ ነብሱ ክኢሉ ኣሎ ክነብር ነይርዎ። ብስራሕ ብሉጽ ክኸውን ነይርዎ ነቲ ተዋሂብዎ ዘሎ ጸጋ። ብትምህርቲ ብሉጽ ክኸውን ነይርዎ በቲ ተዋሂብዎ ዘሎ ጸጋ። ነዚ ጸጋ ናትና ግን ንጠቐመሉ ኤርትራውያን፣ ብሕጂ እውን እየ ዝብለኩም ዘለኹ። ጸጋና ፎእ ኣይንበሎ፣ ጸጋ ተዋሂብና ኣሎ። ልዕሊ ዝኾነ ስደተኛ ክቡራት ኢና፣ ኣብ ኤውሮጳ፣ ኣብ ኣሜሪካ፣ ዋላ ኣብ ዝኾነ። ከማና ስደተኛ ክቡር የለን። ጸጋ እግዚኣብሔር ሂብና እዩ፣ ንጸጋ እግዚኣብሔር ግን ንጠቐመሉ። ጸጋ ረቢ ተዋሂብና እዩ፣ ንጸጋ ረቢ ግን ንጠቐመሉ። ኣሽካዕላል ኣይትጻወቱ፣ ብህይወትኩም፣ ብታሪኽኩም፣ ብታሪኽ ኣቦታትኩም፣ ብታሪኽ ኣዴታትኩም ዘይትፈልጥዎ ኮለል ኣይትበሉ። እዚ ሻዕብያ ዶ፣ እዚ ገለ ዶ፣ እዚ ዲክታተር ዶ፣ እዚ ገለ ዶ፣ ከምኡ ዝበሃል ኣይትሕሰቡ። ዲክታተር የለን ኣብ ኤርትራ። ዲክታተር ትፈልጡ ነይርኩም ተዝኾኑ፣ እንታይ ዓይነት ዲክታተር ደማልእ? ደቁ ኣብ ዝበለጸ ዘምህር፣ ደቁ ሰማይ ጠቀስ ዘንብር፣ ንሱ 40 ኪሎ ኣብ ክሳዱ ወርቂ ገይሩ ዝኸይድ፣ ብብሉጻት መካይን ተዓጂቡ ዝኸይድ፣ ጨና ችፊፍ እንዳበለ ዝኸይድ፣ እዚ እቲ ዲክታተር ዝበሃል። ከምኡ ኣሎ ድዩ ኣብ መንግስትና? ንስኹም ትህብትሙ ካብኡ፣ ንስኹም ትጸርዩ ካብኡ፣ ንስኹም ክዳን ትኽደኑ ካብኡ፣ ኣነ ይኽደን ካብኡ ንላዕሊ። ነዚ ዲኹም ነዚ መሪሕነት እዚ ብዛዕባ ኣጠፋፍኣ ናይ ጉቦን ናይ ገለን ኢልኩም ክትሓምይዎ? ነቢ ኣብ ዓዲ ኣይከብርን እዩ ዝበሃል ልክዕ ከምዚ እዩ። ነቢስ ኣብ ዓዲ ኣይከብርን እዩ። ጽሑፍ እዩ። ከምዚ ጅግና መሪሕነት ህዝባዊ ግንባርስ ኣብ ዓዱ ኣይከብርን ኮይኑ እምበር ኣብ ርእሰይን ርእሶም ክንሰቕሎም ምግባኣና ኣቦታትና። ንጡረታ ብመስዋእቲ ዝፍለይዋ። ከምዚ ወለዶ እዚስ ኣበይ ይርከብ ኢልኩም ክትሓስቡ ግባኣኩም። ነዚ ወለዶ እዚስ ምንታይ ንተካእ ኢልና ክንምነ ክንሓስብ ይግባኣና። ካብኡ ሓሊፉ ተሪፉ ግን ኣምጽእ ኣቢልካ ደሎን የለን ንስኹም ወይ ንስኻትክን ድመጽእ ለውጢ የለን ኣብ ኤርትራ። እመኑኒ እየ ድብለኩም። ኣሊኹም ክትርእዩ ኢኹም። ልዕሊ መሪሕነት ህዝባዊ ግንባር ኣብ ሃገረ ኤርትራ ዝትከል መንግስቲ የለን። ኣማጻጽኣ ሃገር ዘይጸገሞ ኣተዓቃቕባ ሃገር ክጽግሞ ኢልኩም ትሓስቡ እንተለኹም ናትኩም ዝዕሸልነት እየ ድብሎ ኣነ። እዚ ባሕርና እኮ ብላዕሊ መራኽብ ድሕሎ ጥራይ እዩ ዝመስለኩም እኮ። ስለ ዘይትፈልጡ እኮ ኢኹም። ሳን ማሪን መን ክሕልዎ ሓድር ኣሎ ኢልኩም ተተሓስቡ ነይርኩም፣ ተመሊስኩም ንህዝቢ ኤርትራ፣ ንህዝቢ መንግስቲ ኤርትራ መፍቀርኩም። ኣብ ባሕሪ ደቂሶም መሬት ተሓድሩ እውን ኣለውና። ኣብ ትሕቲ ባሕሪ እየ ዝብለኩም ዘለኹ። ኦክስጅን እንዳተንፈሱ። ነዛ ሃገር እዚኣ ምሕላው ዘይግበር ነገር የለን። ነዛ ሃገር እዚኣ ንምጥፋእ ዝድቅስ ጸላኢ የለን። ብሃይማኖት ፈቲኖም፣ ብዓሌት ፈቲኖም፣ ብኣውራጃ ፈቲኖም፣ ፍሹል እዩ ግን ኣብ ህዝቢ ኤርትራን መንግስቲ ኤርትራን ፍሹል። ምኽንያቱ ንሕና ምዕቡላት ሕብረተሰብ ኢና። ብቋንቋና ንሕበን፣ ብታሪኽና ንሕበን፣ ብሃይማኖትናን ባህልናን ንሕበን። ንኹሉ ኸዓ ዓቂብናዮ ንነብር። ክንዕቅቦ ዋጋ ከፊልናሉ፣ እናዓቀብናዮ ኸዓ እናኸፈልናሉ ንነብር ኣለና። ንሕና እዚ ኢና። ካብዚ ወፂኹም ካልእ ኤርትራዊ ክትኮኑ ትደልዩ ንምንታይ ኢኹም? ኩላና እኮ ኢና ከም እዛ ከብክብ ዲእና ንፋለጥ ዘለና፣ ካብ ከበሳ ስጋዕ መታሕት። ናብራና ሓደ እኮ እዩ። እቶም ብማሕረስ ብመጓሰ ንነብር ዝነብሩ ዝነበሩ ንፈልጥ፣ እቶም ብሸቐጥ ዝነብሩ ንፋለጥ ኩላህና። ሳላ ሳዋ ኸዓ መዓር ከም ስና ኣድግኻ ኩላህና ተፋሊጥና ኢና። ከምዚ ድገብር መሪሕነት ኣሎ? እስኻ ኸዓ ረሳሕ ኢኻ፣ እስኻ ጽሩይ ኢኻ፣ ዲቪዛ ንገዛ ርእሱ እንታይ ድዩ ዲቪዛ? ዲቪዛ እኮ ወዲ ሃብታምን ወዲ ድኻን ከይፈላለ እኮ እዩ። ብቓል መሪሕነት ህዝባዊ ግንባር ዝወፀ ሕጊ እኮ እዩ። ዲቪዛ ትገብር፣ ሓንቲ ዓይነት ክዳን ትኽደን። ንምንታይ? እቲ ወዲ ድኻ ክዳን ስለ ዘይብሉ፣ እቲ ወዲ ሃብታም ንግሆ ንግሆ ቀያይሩ ከይመፅእ ኣእምሮኡ ከይስሕቦ ተባሂሉ ዝተመሃዘ በላሕቲ ኣቦታትና ዝመሃዝዎ እዩ። ስለዚ ኩልኹም ብሓቂ እየ ዝብለኩም ዘለኹ፣ ንዓና መልክዕና ፅልእን ቅርሕንትን ኣይኮነን። ንሕና ሓንቲ ስድራ ቤት ኢና። ኣብ ሃይማኖት ኣይንፈላለናን፣ ኣብ ዓሌት ኣይንፈላለናን፣ ኣብ ኣውራጃ ኣይንፈላለናን። ሰብ ረብሓ ክፈልዩና እንድሕር ደልዮም ግን ንሳቶም ይርብሑ፣ ደድሕሪ እቶም ዝረብሑ ግን ኣይትንብሑ። እዚኣ ጥራሕ ክብለኩም ዝደሊ፣ ጽን ኢልኩም ዝሰማዕኹምኒ ኣዝየ የመስግነኩም፣ ኣዝየ የኽብረኩም፣ ኣዝየ ከዓ የፍቅረኩም። ይሕበን ከዓ ካባኹም ብምውላደይ። ውላድ ህዝቢ ኤርትራ፣ ውላድ ማህፀን ኤርትራዊት ኣደ ምዃነይ ኣነ ከማይ ገይሩ ዝሕበን ሰብ ኣሎ እንተኢለ እንድዒ ኣምን እየ። ኣነ ሕቡን እየ። ማንም መሽላጥ መፂኡ ንዓይ ብዛዕባ ታሪኹን ካልእን ገይሩ ከሽክዓኒ ዝኽእል ሰብ ኣይኮንኩን። ኣሞ ሻሪኸ ናተይ ታሪኽ ናይ ዓደይ ይነግር፣ ምኽንያቱ ዝሕብን እዩ። ስለዚ በብዘለና ታሪኽ ናይ ዓድና ዳ ኢና ንነግር። ፀፅቡቑ ድዩ ንሕና ዳዓቀብናዮ ኣብ ርእስና ንነግር እምበር፣ ዓድና ከምዚ እዩ፣ መንግስትና ከምዚ እዩ፣ እዚኣ ኖ፣ እዚ ከምኡ እዩ መንግስቲ ይብልና። ንስኻ ኢኻ ደይተምሃርካ ዘለኻ፣ ንስኺ ኢኺ ደይተምሃርኪ፣ ንስኻ ኢኻ ደይፈለጥካ ዘለኻ፣ ንፍለጥ ኩላና። ስለዚ ጽን ኢልኩም ዝሰማዕኹምና ኣዝየ የመስግነኩም። እቶም ኣብዚ ዘለኹም ፊፊ፣ ተስፊት፣ ሃብቶም፣ ዳዊት ወዲ ህግደፍ፣ ዳዊታ፣ ህይወት ተወልደ፣ ብሓፈሻ ኩልኹም ኣመስግነኩም ምሳይ ዝጸናሕኩም፣ የኽብረኩም ጽን ኢልኩም ዝሰማዕኹምኒ። ስለዚ ክብርን ሞገስን ነቶም ንስለይ ንስሌኹም ኢሎም ዝሓለፉ ጀገኑ ሰማዕታትና ይኹን። ስንኩላትና እውን ከይንርስዖም፣ ንሶም እውን ንስለይን ንስሌኹም ክብሉ ኣየ እንዳበሉ ዝነብሩ፣ ሓይ እንዳበሉ ዝነብሩ፣ ክበልዑ ዝቕንዘዉ፣ ክሰትዩ ዝቕንዘዉ፣ ኮፍ ክብሉ ዝቕንዘዉ፣ ክድቅሱ ዝቕንዘዉ፣ ንዕኦም እውን ክብርን ሞሳን ሓበንን ይሰማዓዮም። ንስለይን ንስሌኹምን ምዃኑ ግን ክንኣምነሉን ክነስምረሉን ኣለና። Thank you። ዓወተ እግሪ ሒብ ገብል ኤሪትሪያ።